سلام تخطحت نايز channel كما يتخونو سنايك تكونو ناي وترو تمنيتنان باقنانيو لو مون كم وترو أقداسن واناون تحستوتات حزنا لكم مسينا لنا كسامو داتا نايز مدام سانا كتصنحو بخبر نعدم لايك مقبار دما جمهوري لنا نتسواعكم كم وترو كيدا خمكم تقبر دما thank you very much كم تنحنا خيدا خمنا أغمنا زفقرو حبري تخنا مسألكم نفتن نسخم دما لايك بمقبار حقزو نتسرحنا هلومي سفيت انتنا كلوانا يجن أزيو أقداسي حبري تبزع بيرترا كلواني very very important ببزح من قدي حقيق برو إلكم مسانا كتصنعيهم إذا كم زي لاب زلوا له دما يتمدرخون نعوز متش سلزخونيو انتاي سلزخوني مجمع راسكي أمانغتهم حيالات زقبر زلو وتهدراو ترايدي كورس قطبا وددر كنري مغنياتو زي channel زي عند حمارات ناتو وددرنا هكرات ترايدي كورس نايكو طبعا معبالة قزقاسيتات كان الرسل ندلي let's go. The White House and his tariffs have had a seismic impact on global markets. Trump's own personal brand is growing from cryptocurrencies to merchandise and real estate, but his policies are also creating reputational risks for other American companies. Long before Trump, many U.S. brands were able to capitalize on the cool factor of being American. Take a look at these pictures from Moscow back in 1990. Huge queues outside the first McDonald's to open after the fall of انتاينا نسمع زلنا أمريكا دحر نوح عمتات بهوليوود جيرا بخال soft diplomacy بلو ببزنسات ناتهم بتنا culture ناي بحلي ورارات قبر زنبرت مالتيو زخا هوليوود ميوزك اندستري ناتهم قال زز قبر زنبرت صلوا بعلي بفلاين ناشتو كل جينا بحسب عمره بناي هوليوود بحلي غير كان دحر بخايم أمريكا مخان ماكدونالد مخات كوكا مستاي أكلنا أمريكا نجر مقبار دسك بلا كايخل أحبرت سبكا دما هاجر دما كي تردو صلوان أمريكا أتو نا أمريكا تتحالات نا أمريكا براندس دما زلا على تقبلنا ترهبو ماكدونالد ستيو كالو ديوم كمو نمسفع فحنا أمريكا وتحساس با عبق دينيرو لومي إذن أمريكا سنة حساب بكل من قدي بعلاتهم نانا كم زلنا عقلنا قبرو أبزبنا دونالد ترامب دما بتعريف بمفرهم بخالن دما نا أمريكا مجزاء فنت أطا خمس خون نا أمريكا مجشام حساب نا أمروت أجمع زلك كم زخون ترايو نقولهم شيتن بزعبا فيزاقة بزعبا قلم مليخة نززارة من قسنت خد قبرها فيكيشن أمريكا تقبر نقولهم شيتن أفقدوا قدناتات نهزبهم يقتلوا بتحدي تحدي كزنت لنا راخة يوم تاخد قبرها ناوت خيط سلزي أمريكا بعلا أنت ربحت خير الله دونالد ترامب دما نتنا أمريكا إمباير ويو نتنا أمريكا نيكو طبعا يخلنا يتسلواز نبر عالم بعلو يدمسسلو دونالد ترامب حرا عبو كوينات أو يجوزلو أنصار هوليووديو نتنا هوليوود ني أمريكاويان كاندس أقمنا نتنا قبر السودوماودي كالس أي كتات مبقسناتو نتو هوليووديو نعلم كسولي لهم سبقسوا أو وشتهم سأقم سلاد فترة دونالد ترامب ناتو محدران أنصارو مابز قبرو زلو عالم دما بعبيو أنصارو نخد أنصار هوليوودن كالن كيدان صلوانا أمريكا نخد مكتو عبي عدل كفيتو الله اللي يمزولو زلو انت تقدم أمريكا صلوا حركاتي زل عليه زنو حق زي كم نعلمنا بوس كم دليت أن عندرت نعلمنا بوس كوينا نخد قصل زخ على نقرتولو دولارن زناي هوليوود صلوا زنبري بوغيرهم دما كوربوريشن سناتا بستفل عليه من قدي صلواناتهم نعززو زخدولو زنبريو لومي نزي أيكونن دو أب تشاينا يخون أب كالو تقرات بعلاتهم أوروباويان أبنى تزتري وزلهم أنا أبنى جيرمان استقبريو 64% definitely or probably أنا would you avoid US products نا أمريكا نبرت مجزاء تحرم تخل دون زبل 64% واخن حرما نخلي بلو زابي أوروبا عند مشاركتنا أمريكا أبز بحالو بوتات زرزلو وتسيتي إذا كان تايد فتر زلو درو بعلي لماسك نقوم شيتن بزعبا بوليتيكا وش تاو متتتاو ناي هاجرات أوروبا أبز قبرو وزلو تهزبي يريام الله تسلا زبال مجزاء لو مفنت أطايا بأوروبا خوين زلو ورق أبقى قال هاجرات تسلا دجزو نيشتي ستيكر الله توم أبايت قعوا قد ما إلى ماسك كم زخي عبده خليه يجزيه إلى ماسك ناي تكنولوجي ناي معبالن أبنت أبزنا برولي جزيهم بر بز عجز له عليه تاوي صارت علمت صار سدتني تاتن صار كالوتن ويكات ناي عادات قبل تنت وايت سوبريماسيز بحال عز دقف مخانو كي أجهدو كي نجرنا خلو إنا جزينا بمبال سمكينهم لك هرملهم لك هيكاتلهم استيكرازو تقع سباتهم كم زلوا يزنقر وتسيتنا تدما درو تنا أمريكا أب صلواناتهم نقول لي خي كم زلوا زرقي ملكت ونالو كنبل خلينا أزت زقالة لك فالناتومي تزبرت صلواجن كاب عند مودادرتهم لعل عقمهم كوينا زلايو
DeepSeek moment, it won't be another AI model. The United States doesn't want to participate in China. Huawei's got China covered, and Huawei's got everybody else covered. Instead, it's their AI hardware that's catching up, and that may matter more. Some of these new Chinese models are really surprising everyone as well. Further ahead, much lower cost, trained without the super expensive chips. They're nanoseconds behind us. Nanoseconds. Yeah. መቸም ቻይና ኣብ ቴክኖሎጂ ትምዕብል ኣላ ክንብል ከለና ከምዚ ገለገለ ኣብዚ ቻነል እንታይ መስሎም ናይ ቻይና ፍሉይ ፀቅዒ ስለ ዝኾና ንቻይና ንኽነመጉስ ኢልና ንብል ዘለና ይመስሎም ወል ካብዚ ናይ ኢንቪድያ ሲኢኦ ወይ እውን ካብ ናይ ሴልስ ፎርስ ዝበሃል ናይ ቴክኖሎጂ ካምፓኒ ሲኢኦ ንላዕሊ ትፈልጥ እንድሕር ኮንካ ግድላክ ጥራይ ክብለካ ዘሊ እዚኦም ኣብ ዓለምናቶም ዝበልሑ ሰባት ዝበሃል እዮም ቻይና ናኖ ሰከንድ ስያ ዘላ ድሕርና እንተላ ኮይና እዩ ዝብል ዘሎ እዚ ኣብቲ ናይ ኤአይ ዝበሃል ዘሎ ኢንቪድያ ማለት ተቀዳመይቲ ነቲ ዝበርትዕ ቺፕ ተፍርደላ ናይ ኣሜሪካ ፀብለልትነት ተርኢ ዘላ ሳያ ስለዚ ንሱ እንታይ ዝብል በተደጋጋሚ ቻይና ለጊቦም ናዮም ዘለዉ ፖለቲካ ናትና ዝገብሮ ዘሎ እንደራን ገለመለን ደዋፃ ኣይኮነን ኣብ ኤአይ እንተተሳዒርና ድማ ናይ ኣሜሪካ ኢምፓየርን መርሕነትን ዝበሃል forget it this is the only for እዚ ቦታ እዚ ተቐንዲ ክንዕወተሉ ዘለና ኢና ኣብዚ ክንሰዓር የብልናን እናበለ ኣብ ፍቐዱ ኮንፈረንስ እናኸደ ዝዛረብ ዘሎ ንሱ እዚ እንታይ ዘረካ ናይ ቻይና ቴክኖሎጂ ማራ እስኪእዎም ከም ዘሎ ምሽ ኣብ ተራ ናይ መኪናዶ ናይ ገለ ዘይኮነስ ኣብቲ ዝረቐቐ ቴክኖሎጂ ኢና ንብል ዘለና ኣብቲ ዝረቐቐ ናይዚ 21 ክፍለ ዘበን መወዳደሪ ነጥቢ ዝብልዎ ዘለው ናይ ኩላቶም ኢና ንርኢ ዘለና ስለዚ ቻይና ኣብ ኩሉ ዓውዲ ንኣሜሪካ ኣብ ወታደራዊ ዓቕሚ እንተበልና ብሃይፐርሶኒክ ሚሳይልስ ኣሜሪካ ዘይብላ ብብዙሕ ሃይፐርሶኒክ ሚሳይልስ ተፍርላ በሃል ኣሎ ኣብ ናይ ድሮናት ተባሂሉ ብፍፁም ኣሜሪካን ቻይናን ይወዳደራ ኣለዋን ቻይና ዶሚኔት ጌራታ ናይ ድሮን ዓውዲ ወላ ኣብቲ ሲቪላዊ መዓላ የድብለኩም ዳርጋ 70-80 ሚታዊት ኣብ ዓለምና ዘሎ ድሮንን ንሲቪላዊ መዓላ ዝውዕል ድሮን ቻይና ተፍርዮ ደላ ካብ ቀፂልካ ኣብ አርቲፊሻል ኢንተሊጀንስ ዘድሕር ኣሜሪካ ንእሽተይ ተሪፍዎም ኣሎ ግን ነቲ ኤአይ ተጠቂምካ ናብ እንታሽሙ ክትቅይሮ ከለካ ናብዚ ሮቦቲክስ ናብ ካልእ ንኮመርሻል ዩዝ ንቢዝነስ ክትጥቀመሉ ንካልእ መዓላ ንምጥቃም ግን ካብ ኣሜሪካ ንላዕሊ እውን ከይዳላ እዩ ዝበሃል ዘሎ እዚኣቶም ድማ ባዕሎም ዝምስክርዎ ዘለው እዩ እዚ ስቶሪ እዚ ንሪኦ ዘለና ዛንታ ንምንታይ ኢና ንክፈልጦ ዘገድደና እንተሪኢልና ምክንያቱ ንኣሜሪካዊ መጠንቀቕታ እዩ ዝውሃቦም ዘሎ ኣብቲ ዓበይቲ ሚድያታት ናይ ኣሜሪካ ኣብቲ ናይ ቢዝነስ ሚድያታት ናይ ኣሜሪካ ቻይና ናይ ብሓቂ ብዘይምሕር መንገዲ እያ ለጊባትና ዘላ ኣብዚ ዓውዲ እዚ ንክንዕወት ድማ ኩሉ ክንገብር ኣለና እዮም ዝብሉ ዘለው ወል እንታይ ክትገብር ኣለካ ንክትዕወት ክትዕወት ከተኽእሎ ኣሎ ዶ እስከ እቲ ናይ ኣሜሪካ ዝበልሐ ርእሱ ዝብልዎ ድሕሪ ናይዚ ናይ ኤንቪድያ ሲኢኦ نخيد ناب إلى ماسك لأنك أنا أزقبر إنترفيو من أمريكا وين زر عادة سمعوا وبزي. Like what you're sort of saying is, absent some sort of humanoid recursive miracle in the next few years, on the sort of like whole manufacturing, energy, raw materials chain, like China will just like dominate whether it comes to like AI or manufacturing EVs or manufacturing humanoids. In the absence of breakthrough innovations in the US, China will utterly dominate. زيادة زربة. أبزو channel إذا كل جزء كابتون كيلاتات أنا فليت أمبي بس بحال نقريلن. لنقرات كابوتهم كانوا مسؤومة بعلهم قسم وين عندلي بس دخلنا متى. سلزم تايز بنزل إلى ماسك. تحطون تايم زلوا زلوا. China أبزو حاولي دومينيت جيرالا. ናይ ኤሌክትሪሲቲ ምምንጫው ዓቕምናቶም ዕፅፊ ወይ ከዓ ናይ ዓለምና ስልሲት ይገብሩ ኣለዉ ካብ ኣሜሪካ ድማ 2-3 ዕፅፊ ኮይዶም ኣለዉ ኣብ ማኒፋክቸሪንግ ኣብ ምፍራይ ናይ ፋብሪካታት ዶሚኔት ገይሮም እዮም ኣብቲ ናይ ሬር ኤርት ማቴሪያል ዝበሃል ነዚ ዘድልየካ ነዚ ናይ ኤአይ ይኹን ናይ ካልእ ዝያዳ ቻይና ዶሚኔት ገይራቶ ዘላ ኣብቲ ናይ ሶላር ኤነርጂ ወይ እውን ካልእ ፀዓታዊ ኤነርጂ ዝበሃል ዘሎ ከምኡ ኣብ ኩሉ ዓውዲ ቻይና ዶሚኔት ትገብር ኣላ ሰፕላይ ቼን ክንብል ከለና ንኩሉ ኮንትሮል ገይራቶ ዘላ ቻይና ኣብ መራኸብ ይኹን ኣብ ካልእ ሎጂስቲክስ ስለዚ ብኸመይ ኢና ክንዕወት ደኣ ንኽእል ኢሎም ዝሓተትዎ ሓቂ ክነግረኩም እንተኮይኑ ኢልዎም ብሬክ ትሩ ማለት ተኣምራታዊ ፈጠራውነት ኣብ ኣሜሪካ እንተዘየጋጢሙ በዚ ሕጂ ንኸዶ ዘለና ናይ ፈጠራውነት ዓቕምን ኩሉ ቢዝነስ ናትና በዚ ሕጂ ዝኸዶ ዘሎ መንገዲ እንድሕር ከይድና ቻይና ዶሚኔት ክትሓልፈና ኣይኮነን ዝብል ዘሎ ዶሚኔት ክትገብረና እዩ ዝብል ዘሎ ኢሎን ማስክ ድማ ካብ ተመክሩ ይዛረብ ዘሎ ኣብ ኤሌክትሪክ ካርስ ተስላ ተቐዳመይቲ እያ ነይራ ቀዳመይቲ ኣብ ቻይና እያ ኮይና ኣብ ቻይና ዶሚኔት ጌራቶ ነይራ ዕዳጋ ሎሚ ካብ ቻይና ይኮነስ ኣብ ኣሜሪካ እያ ትፈርህ ዘላ ዳርጋ ብዙሕ ቦታታት ቻይና መምፅኦም ናይ ቻይና ካምፓኒታት ይምንጥልዎ ኣለዉ እዚ እሱ ዝብሎ ዘሎ ዘረባ ምስቲ ኣብ ክውንነት ንሪኦ ዘለና ናይ ዶናልድ ትራምፕ ስምዒታዊ ዲኻ ክትብሎ ኢምፓልሲቭ ሃንደበት ዝግበር ዘሎ ፈንጠራዕራዕ መመሊሱ ንኣሜሪካ ንታሕቲ ይወስዳ ኣሎ እዮም ዝብሉ Interesting. Yes.
robotics being the main breakthrough innovation? Well, if you do like to scale AI in space, like basically need Space. you need the humanoid robots, you need real world AI, you need دحين إذا نبلغ زلنا كالو السبات بنا إلى ماسك عين ترادي كونس كالو تايب له أب تشاينا هذا تريليوم زواجو ويكا ماركت كابيتاليزيشن زلوا كامبانيا بلنان يلا نبلو سلامتاي تمغنيات now isn't this absolutely wonderful? The government ensures that the wealth generated accrues to the workers, the country, and her people, and some to shareholders. And that's بالزلو بحفشة أب تشاينا تريليونز values له كامباني يلن أو أمريكا أبل له جوجل له فيسبوك له بزحت كامبانيات له انفيديا له بزحت تريليون بتريليون ناس تمنوا هتقلع ما دم مسلم تايمز بلزلو بزي أجركم تمنوا ويبلنا له إحنا بدحري تملي سكريكم ده أنت سلنا زي تريواد لهم أب أمريكا تليفون بس أمريكان أقمن تلهم أبل يوم دجزو كالنا أمريكا براند خد جزء تدليقة يلا ندرجة بجوجل على بلاك بيري اختبل تغلي حاجة أنت ولا درتكون أب كلا عالم تمسيخة بأوروبا تمسيخة سامسونج ويد ما زنا أبل خا درجة ممسح تجزي أبزيز وده أب تشاينا درجة كان كده بريتش له كامي له فيفو فيفو كمودمات أوبوز بحاله زي ترانزيشنز بحاله أونرز بحاله لينوفوز بحاله واوي بعبيله أنتي مالتي وددر سلزله وددر بحصر واقع زبالة تكنولوجي زرعبو أب عالم تشايناويان كلام بالكم يعني بزحت كامبانيات نعداقة سلدو ودا درا وددر نطلق انتايو أو وددر عبيد دمت عبيد أو وددر دمت وددر زي بلو عواد زبالي بلو زي عطفت لكم أو حدا هاجر وددر انتزايل ناي تكالات ناي بيزنس وددر انتزايل معبالة ويكون ويونفلوي نجر كتسبيه بالكار مغنياتهم انت لي تقداديمكا زعوات كايلن مقدام بوتا غيركا كقادم تعدل تهيب كاسب يقادمي فطراونا دما مقدام يزلو مقدام زي اللي زدقس ሕብረተሰብ ተቆይኑ ምናልባት ዘዘረባዝያ ምዚያ ክትከይት ትኽልያ ኣብ ካልየ ከም ጻደለ ነይረ ግን ኣብ ምንታይ ኣጋጣሚ ከም ኢልዋ እስከዛ ዘረባዝያ ስምዕዋ አይነትን ትይድና ስራሕ ዲስፕሊን ዝበልናዮ ኣፍራይነት በዓል ሕጂ ኣብዚ ዓዲ ኣና ብዙሕ ግዜ ትብሎ ከም ባህሊ ክንቅይሮ ዘለና እዛ ጃህራ ንፍርቶ ኢና ብዙሕ ግዜ ዘይንኽእሎ ንኽእል ኢና ዘይንገብሮ ንገብርና ዘይኮነ ኸውን እዩ ንብል ዳርጋ ከም ባህሊ ኣብ ብዙሕ ከባቢታት ትሪኢ ኣነ ኮፍ ኢልካ ራጢልካ ውዒልካ ብስራሕካ ዘይብልካ ብዙሕ ነገር ትዛረብ ሸለልትነት ጥራይ ዘይኮነ አይነትን ሕጂ እዛ ዘረባ ከም ሰማዕናያ እቲ ጃህራ ኣሎ እዩ ኣብ ህዝቢ ኤርትራ እዩ ዝብል ዘሎ ፕሬዚደንት ኢሳያስ የለን ክንብል ኣይንኽእልን ኢና የለን ክንብል ኣይንኽእልን ኢና ጃህራታት ክህሉ ክእል እዩ ብዓብዩ ግን ኤርትራዊ መወዳደሪ ባይታ እንተደይ ጌርካሉ ንኣብነት ከም ኣብነት እየ ዝበኩም መብዛሕትኡ ሰብ ኤርትራ ኣብዚ እዋን እዚ ኣብ ሃገራዊ ኣገልግሎት እዩ ዘሎ ኣብ ውሽጢ ኤርትራ ማለት እዩ ስለዚ ኣብ ውሽጢ ሃገራዊ ኣገልግሎት ተሎ ተወዳዳሪ ይኮነን ንመንግስቲ ስለ ዝሰርሕ ዘሎ ናይ ደቂ ሰባት ባህሪ ኣሎ እዩ ይፀርዑ ኣለዉ ዓቕሞም ዘፍቅደ ይጎይ ኣለዉ እዮም ግን ሰባት ኣብ ናይ ግሎም ክኾን ከሎ ካብቲ ናይ ሃገር ዝገብርዎ ንላዕሊ እዮም ዝጓዩ ዝበሃል ኣብዚያ ዝምጉተኒ ሰብ ዘሎ ይመስለኒ እዚ ኣብ ግዜ ሰውራ እቲ ሰብ ኣብቲ ናይ ሰውራ መንፈስ ካሊእ ነይሩ እዮም ዝብሎ እቲ ናይ ሰውራ ሰብሲ ከምዛ ንነብሱ ዝሰርሕ ዘሎ ማራይ ዝጎይ ነይሩ እዩ ዝበሃል ሕጂ እውን ኣብዚ እዋን እዚ ኣሎ እዩ ከምኡ ዝገብሩ ግን ዝበዝሐ ሰብ ከምኡ ይኮነን ብፍላይ ኣብ ደገ ኮይንካ ነዛ ቪድዮ ትሪእያ ዘለካ ድማ ምሳይ ዘካትዕ ምክንያቱ እውን የብልካ ምክንያቱ እታ ክትገብር ደገ ወፂኻ ሓደ ካብኡ ስለ ዝኾነ ንሃገርካ ከተገልግል ንሃገርካ ክትገብር ድሕሪ እሱ ብትክክል ዝሰርሕ ነይሩ ተዝኸውን ደገ ይመወፃናት ዝበዝሐ ሰብ ደገ ወፂኡ ዘሎ ብዛዕባ እዚኣ ርሲ ክንዛረባ ኣይንኽእል ኢና እንታይ ንማለት እዩ ኤርትራውያን ኣብ ደገ ንኣብነት ኣብ በዓል ደቡብ ሱዳን ድዩ ኣብ በዓል ኡጋንዳ ድዩ ኣብቲ ናይ ግሎም ክኾን ከሎ ክንምንታይ ይወዳደሩ ኣብ ደገ ዘለና እውን ብዓብዩ ሕጂ ንክንምለስ እንታይ ክብል ኮምፒቲሽን ኢዝ ውድድር እንተሎ ኣብ ካምፓኒታት እዩ ዝያዳ እቲ ዓወታት ዝመፅእ ስለዚ ኣሜሪካ ምስ ቻይና ትወዳደሮ ዘላ ኣሜሪካ እቲ ውድድር እናደኸመ ከይዲ ዝበሃል ዘሎ ናይ ኤርትራ ሱቕ ኢለ ከም መቕረት ይበኩም ኣብ ኣሜሪካ ኣፕል ነቲ ሙሉእ ዕዳጋ ናይ ቴሌፎን ተቆፃፂርዎ ካልእ ካምፓኒ የብሎም ተወዳዳሪ ማለት እዩ ምስ ኣፕል ኣብ ቻይና ግን ረይዎ ኣብ ነፍሲ ወከፍ ዓውዲ ድማ ከምዚኦም ኤሌክትሪክ ካርስ ተኸይድካ ተስላ ጥራይ ኣለዎ ካልኦት ነናእሽቲ እዮም ኣብ ቻይና እንተኸይድካ ቁፅሪ የብሎምን ስለዚ ኣብ ነፍሲ ወከፍ ዓውዲ ኣብ ቻይና ውድድር ኣሎ እቲ መንግስቲ ድማ ሓደ ዶሚኔት ክገብሮ ይደልን እዩ ከም ኣብነት ጃክማ ናይ ኣሊባባ ስለምንታይ ኣጥፊኦም መንገሪ ኢልኩም ነቲ ዕዳጋታት ብምሉእ ክቋፀሮ ጀሚሩ ነቲ ፋይናንስ እዩ ነቲ ኢኮመርስ ገለ ክቋፀሮ ስለ ዝጀመረ ብሬክት
ስበሮ ኢሎሞ ፋሕፋሕ ብሎ ንኩሉ ተተቆጻጺርካ ውድድር የለን ኩሉ ሃብታብ ሓደ ቦታ ክከብዩ ንፖለቲካ ድማ ክጸልቕ ጅምሪ ስለዚ ካምፓኒታት ክወዳደራ ኣለወን ዝኻ ከም ፖሊሲ ወላ ኣሜሪካን ፖሊሲ ኣለዋዩ ሕጂ ግን ገዲፋተያ ስለዚ ሞኖፖሊ ስለዝማዕበለ እታ ሃገር ከምቲ ዝድለ ትኸይድ ያላን ይብሉ ኣለዉ الزربة زي أبزح بوتاتات كنرينا محارس لزخونة إنا نتقمل زلنا سلزي إلى ماسك أب AI يخون أب كلا عودي تشاينا دومينيت قبرنا الله قبل كله تشايناويان تخكلنيا وددر لهم كومونيست كا يمزبلهم كو ناي كومونيزم هاجر يمزبلهم ግን ቻይና እቲ መንግስቲ ዳዩ ሶሻሊስት ተሓሳስባ ዘሎ በር እቲ ፕራይቬት ሴክተር ናቶም ካብ ናይ ኣሜሪካ ንላዕሊ ካፒታሊስቲክ ካልቸር እዩ ዘሎ that's why ድማ ኣብቲ ዓውዲ ዝዕወቱ ዘሎ well ኣሜሪካ ክንዲ ሽግሮም ፈቲሖም ኣብ ሽግሮም ዝኸዱ ዶናልድ ትራምፕ እዩ There is bipartisan outrage over a racist video President Trump shared on his social media platform last night. A White House official now telling MS Now a staffer erroneously made the post, but it was 12 hours before it was taken down. Also, I want to make clear that we would not usually show racist content, but will because the president posted it and to inform this important conversation. You can see this post. كم تري ورا لهم أبزبنا علم أبكالنا بتخدلوا زلا دونالد ترامب لما نتا أمريكا فح نخط ولا زعات قيد مثل نايك قدم أمريكا مرح يوم لزنبرة سبيتو كم هباي جيراوت إيوه أكن دي يغرتا زحت الدماء نتوما هباي بمصرافي حماق تسمعني لو أبزك ربع حنت بوست أو تيلو نتا بوست إليا يلوم تقطص لو زجبروا له تعاليها انتقونه دونالد ترامب يغرتا قبل قال ملي تتصبي أنا جراي كونن قال لهم الله جن دونالد ترامب أبي ني أوباما سي كابزن للعلوني جبوز بلو أي نو أوباما ترى نبينه تزجبره تدلي ولا يسرو الزجل قبل لس علم تزلوا الرأية كم حجنا أفريقيان حرب صومال أفكارو زبلو زلوا ريقة قبل لس علم تزلوا مدك عتسلوا زخونة يندون ني نزي أوباما هم غير وزلوا مركبوا كوب داخلين كواي حشونيو كالوتهم كواي حشونيو سلزي جو بايدن سكاوي جديد دينيرو بزخونة انتين قبل له እቲ ኣብ ልዕሊ ጸለምቲ ዘሎ ንዕቀትን ወላ እውን ኣብ ልዕሊ ጸለምቲ ዝነበረ ባህሊ ንምቕጻል ዝኽተሎ ዘሎ ንብዙሓት ሰባት ዘገረመ እዩ በቶም ወገኑ እውን እንተኾነ ብዙሕ መጥቃዕቲ ይመፁ ከም ዘሎ እዩ ዝንገር ዘሎ እቶም ዋይት ሃውስ ድማ ተጋጌጋ ዝበሃል ከም ዘይብሎም እዮም ዝነግሩ ዘለው እቶም ጸለምቲ ብዙሕ ከቢድ ዝኾነ መልሲ ክቡ ይረአ What do you make of the White House statement? Chris, they think we haven't seen The Lion King. There are no apes in The Lion King. There's not one ape. There's a baboon, Rafiki, he is actually central to the story, but there's that one ape in the movie. So let's just be for real right now. There's not an ape in The Lion King. So I would have never put out a statement like that. I would have بحفشة كم زبلوا زلوا أبز حتى علمت أمريكاويان ولا ونتعادوا درجة across the board يبلوا بكل من قدي كنا نيجات وماكم زلون I think كابود بجسيو دونالد ترامب أبزح من رجعات بزمت زلوا أبز عرض تجات مخنز غلط زقلت forecasts كاب جزينا بجزي وتصارلو. Focus now to the United States, where Donald Trump is facing growing political pressure after a series of election setbacks and warning signs for his party ahead of. دونالد ترامب بتدقاقامي تي بارتناتو بزح سعرات تجات مخنز غلط زر ملكتات الله. الزخان تايو إذن عليه تاونت عجي أكتال نايتي حزبناتو دقفتناتو بزحات عليه تاويان سلازل ونوعا من محقواس ندونالد ترامب مصرف ني أوباما بأوباما غير كامت كعتي قربت اللي سبات كون دخوني ملسولي خون يلو زوز زلو سقوم تخمز خونن بتعمي عليه تاوي أكايدا كان ركا من خلال بزقار بعد ما بزحات كيلاتات يزاربو بزخونه أمريكا وشتاوي ممقق علناتو مليسو نار السنة أبزخو دولو زلو نايدقا كوينات كدولي خان بوريو مهنياتو دونالد ترامب بتينا إبستين فايل بزبل بزوع تساقام يقاط مولو نبلالنا بتي ناي إسرائيل أب إيران كبر سقطت قبر الله قطبات بغيلن قطبا بخلو بتزخطولو زلو أمريكا دولارا يخون سلواناتا بقطبا تداخم كم زلاين نقرالو سلازي قال لو تخقبر عبس أغطلوه انتهي تخقبر زخل دما بحج كن رينا أنت كابتي زخول حماق زخدو زلو كوينات كداليو كوينات مانياتو مهدمك خونو سلازغل نتا أجندا دما كحزلو سلازغل The talks are over, the handshakes are done, and the delegations have stepped out of the room. I'm talking about Iran and the United States. Their representatives met in Oman today. But here's the problem. After the meeting, they announced nothing. No joint statement, no breakthrough, no headline. Meanwhile, West Asia is still sitting on a powder keg. A US armada remains stationed near Iran, and Washington is asking its citizens to leave the country. So what كم نريد لنا أمونغو كليتيوم حيلتات U.S. and Iran began indirect nuclear talks in
እዚ ኣብ ዑማን ዝካየድ ዝነበረ ዘይቀጥታዊ ርክብ ኣብ መንጎ ኢራንን ኣሜሪካን ዝኾነ ይኹን ፍረ ከም ዘይተረኽቦን ብግምጣሉ ኣብ መንጎኦም ዘሎ ዘይምርዳእ እናዓበየ ከም ዝኸደን ዋላ እኳ ኢራን ነቲ ናይ ኣሜሪካ ድሌታት ከተሳሲ ባህግን ተነበራ እቲ ናይ ኣሜሪካ ድሌታት ካብ ግዜ ናብ ግዜ ዝቃየር ስለ ዘሎ ዝኾነ ይኹን ጭቡጥ ነገር ክርከብ ኣይተኻለን ከም መርኣያ ናቱ ዶናልድ ትራምፕ ድሕሪ ዝርክብ ተወሳኺ ካልእ እገዳ ከምኡውን ታሪፍ 25% ዝኾነ ይኹን ቢዝነስ ምስ ኢራን ንዝግበር 25% ታሪፍ ብምባል ሓድሽ ውሳነ ሂቦም ዘሎ ዕላማ ድማ ንኢራን ክንሃርመ እንተኮይንና መጀመርያ ብቁጠባ ፅቡቅ ጌርና ክነዳኽም ኣለና እቲ ህዝቢ ናብ ምልዕዓል ገፁ ክመፅእ ክኽእል ኣሎ እዚ ድማ እቲ ፖሊሲ ዝብልዎ Moving forward, the president has obviously been quite clear in his demands of the Iranian regime. Zero nuclear capability is something he's been very explicit about, and he wants to see if a deal can be struck. And while these negotiations are taking place, I would remind the Iranian regime that the president has many options at his disposal aside from diplomacy. كم تريد لهم وهبيت قال نايتي ناي وايت هاوس ناي دونالد ترامب محدرايا انت تبدا لا دونالد ترامب نايتي دليتاتو بتدغاغام غليصلو بتدليتاتو انت ايران زير عمادما سقمت نخوسد دحر زبلو كم زي كونن سقمت نخوسد دما بزح مرجعاتات كم زلون نعون متكبار دما حيال زخونه وي ججف وتهدراوا عقبناتو ابت بوتات تقريبو كم زلو ينا نرزلنا ابت كباب ايران اداليو كم زلو سلازي كم تري وزلهم بوغن دونالد ترامب ني بوغن امريكا ستيف فيتكوف زبحال تي زلع على نيغوشيتر ويون ناي لوخ ناي دونالد ترامب من ارك ناي دونالد ترامب عبد حريد له دما سبعي قالون دونالد ترامب تي كوشنر زبحال مالتي جارد كوشنر بلو زغا سبعي قالو يون دونالد ترامب ستر ايدي كونون زتري والله زلع على سلطان الله كابون على دما ابو دما امباسادر ناي امريكا فرنسايو أب زحلفه كلتشحن 16 كساب كلتشحن أسران محضرنا ناي دونالد ترامب زلا على سلطان زنبرو مخانو كبريزنت لعلون سلطان يرو بمبال زناي إبستين فايلس قليش ولو سقا بقى أمانة يهوداوي نب إسرائيل زمتشت راي كجبر زليت أبراهام أكورد سبحالون نسيو إنجنير جيرو يزبل زربالو بحفشة لوخنا إسرائيل كم زخوني يوم زاربولو سلازي نسو نابزي زررب يمتص مهلاو هارد لاينر زمالته مالتي دونالد ترامب شلل ملل كبل خلي يجن اسرائيل كل غزي نزي كوشنر زبحال كاتو تدليا مخنياتو ولا بتنا يقازان تاريخهم مون اخرار زخونه دمص زلويو حجو نابزي كلتي اسرائيل تدليا نغرات ايران دما ايدلن يلانتي وعل كتغفلو تخل زبله كله كقربوهم زغولون ايران دما زي ساي كغبراي كلنه تبايلو ناب كوينات نمزغار كوسد زخل سغمتيو أبزي كبابي زجبر زلو كنت هاد هجرات دليتاتن حساباتن يقول Iran's position. The US side was led by Trump's special envoy Steve Witkoff. هجي أبزي سعودي أبزي عبازي قداي زبالة تسكسمو. So, I mean, I think, at least on my own behalf, but maybe others, I will choose to focus on success rather than on failure, because obviously failure carries so much risk. So we will support the talks that are happening. We will support our partners who are engaged, and obviously the US is expressing real serious intent to find a pathway to a negotiated solution, and the Iranians have also made such a commitment. So we will wish them all success in those efforts. سوري سعودي أنت تبدأ لعب من قدم منستر بدايته صعيناتها زجبر زلو زررب عودنا كخوانين عن دلي نمنه معناته عودنا عنا مردا كبتصح كله صبغيو معناته تدي ترى اليوم اتكمت تزغل كوينات انت عينت عنوات ابزوباك فتر كم زغل انت عينت ريسك كم زلو ان مجمعته كبيت سلا زخونه استغلنا نحنا اتي امونغ امريكان ايران زجبر زلو زررب عود كخون تمنيتنا لعليو نابلت سعوديه درو ትክክለኛ መርገጽ ናታ በመንገድ ዝላለ ዲፕሎማት ናታ ትገልጽ አላ እቲ ዘረባ ድማ እንታዩ ኣሜሪካን ኢራን ክትሃርማድያ ይትሃርማን ገና ንጹር ስለዚህ የለ እተን ሃገራት ዓረብ ብፍላይ سعوديا ግብፂ ቀጠር ዑማን ሓዊስካ እቲ ኩናት ንኸይካየድ ይደልያ ኣለዋ ኢማራት ግን ሞንጎ ተጻዋት ከም ዘላ ክትረመሎም ፀገም የብሎምን እስራኤል ድማ ቀንዲ እዛ ኢራን ክትረም ብፍጹም ዝዕድል ዝክሕለፍ የብሉን ዝብል ዓይነት መርገጽ ዘለዋ እያ ስለዚ ዶናልድ ትራምፕ ኣብዚ ጉዳይ እዚ እንታይ ክወስኑ ኸውን ብኸመይ ክኸይድ እዩ ንዝብል
درو زيغاتاتهم نخوصو عزيزهم كم زلو أمريكا زيغاتاتهم نخوصو عزيزهم على يزبال زلو بعفيا إيران كم فنزويلا يكونتون يوم زبلو زلو بزحات مهنياتو زنا إيران مراحي تريو زلوهم زي على خمني زبال مراحنا يتحقر ترى يكونن هيمانوتهم مراحوني فزنا تش تقتال أمنة شعنا مسلمنا نزخونو هيمانوتهم مراحناتهم وني سلازي أبت سراويت دمزلا على نوعي زاز سلازي بقليلو كسعر زغل عينات حقرا يكونن إيران يوم زبلو بزحات تكوينات أزيو كبرتعيو وتدرع عقمناتهم قليل كازر يكونن سلازي انتخونه سلامي مسخون تدي لغن تكونتات نابز بقاس درجة خيد خلي زبللو ازد ما نعانا نزوبانا بفلاي نقرن افريكا عبت الوايزلو زم حقرات عرب ابو ترى يكونن صقمم زلعل صقمم لنكنم بزح صحفات ابزوبانا كمص خمس غلط شغري نغرلو ناب مسكر ኢትዮጵያ የባህር በር ባለቤትነት በባሌም ሆነ በቦሌ መረጋገጡ አይቀርም። ኢትዮጵያን ማንንም አያስቆማትም። የባህር በር ጥያቄያችንን ማስቆምና ምላሽ መንፈግ ዋጋ እንደሚያስከፍል ዓለም ተገንዝቦታል። ለዚህም በተለየ መልኩ የሚመለከታቸው አካላት ለጥያቄያችን ምላሽ ለመስጠት እያሰቡበት ነው። ይህ ሲሆን ግን ጥያቄያችን እንዲመለስ የምንፈልገው ፍትሃዊ በሆነ መንገድ በዲፕሎማሲና በሰጥቶ መቀበል መርህ ነው። ያ ካልሆነ የሚባል አማራጭ አይኖርም። የኢትዮጵያ የባህር በር ባለቤትነት በባሌም ሆነ በቦሌ كم زتريو زلهم نايرتقى بحري ኢትዮጵያ حلمنا بحري انتس بفتوت انت زي اللي دما بحيلي زي ترف مخانو مجمريا ذي مروخ فيلد مارشال كاب مروخنا فيلد مارشال استغيره برهان جولا زبلو خينو ابزنا حجي ناي بارلاما زبلو ودما تناي بلصقنا مراحي بعلو زبليو سلازي ناي بحري نايك بحري حتو بفتوت كون بصلا بحيلي بزخونه يكون منقدي زي ترف أرست مخانيو زنقر زلو أب ميدياتات نايت حقر دما نزي زربازي بخل منقدي نسون أتوم أداخرتناتهم كلاتهم بحاله زمرو زلو مزموريو أبزون قاتل منتان زون سبحانه جو جبتك خاون سلازخونه وديك أي بحر تير ما يجمر على إثيوبيا إيه عند تلك أمرتانو سلازي يك أي بحرن سنانسا ሁሌም የኛ የሴኩሪቲ ሹ ነው ያለው ከኢኮኖሚ ጥቅምነት ተጨማሪ ቀይ ባህር ማለት ለኢትዮጵያ የፍላጎታችን ምንጭ ሁሉ የኢትዮጵያን የአባቶች የእናቶች የአርሶ አደሩ የምሁራኑ የነገ ዕጣ ፈንታችን የሚወሰነው እሱ ሁለቱ ውሃዎች ላይ ነው። ሁለቱም ውሃዎች ከኢትዮጵያ ታሪክ ውስጥ ነጥለን እናየው። ሕጂ ከም ትሪእዎ ዘለኹም እዚ ዘረባዚ እቲ ቀይ ባህር ዝበሃል ኢትዮጵያ ኩሉ ነገራት አቡ ከምዘሎን ቀይሕ ባህርን እቲ ህዳሴን ወይ ካት ገርድን ዝብልዎ ድማ ክልቲኦም ዘይነጻጸሉ አርእስቲዮም እዮም ዝብሉ ዘሎ ዘይነጻጸሉ እዚ ማለት ድማ ቀይሕ ባህርን አጀንዳ ናይ ቀይሕ ባህርን አጀንዳ ናይ ገርድን ዘይነጻጸሉ እዮም እንድሕሪ ኢሎም ግምጣል ናይታ ሳንቲም ናይ ብዛ ዛረብዋ ዘለው ግብፅን ኤርትራን ድማ ዘይነጻጸላ ሃገራትን እዮም ዝብሉ ዘሎ ምክንያቱ እቲ ገርድ ዝበሃል ወይ ትኒል ንግብፂ ጎረሮኦም ክኸውን ከሎ ቀይ ባህርና ኤርትራ ወይም ባህርና ኤርትራ ድማ ንዓና መሬትና ርስትናን ስለዝኾነ ብጎረሮና ዝመፀና ዘሎ ነገር ስለዝኾነ ስለዚ ኤርትራን ግብፅን ዘለዎን ሽርክነት ንሳቶም በዓሎም ብዕንደሮኦም ዝሃንፅዎ ዘለዉ እምበር ከም አጀንዳ ተወሲዱ ብካልኦት ባዕዳውያን ዶ ጅል ዕፍሪት ዶ ዝብልዎ ዘለዎ ይኮነን ናይ ኤርትራን ናይ ግብፅን ኩነታት መመሊሱ እናተኣሳሰረ ዝኸይድ ዘሎ እዩ ናው እዚ ሶም ዝብልዎ ዘለዉ ተደመሮ ናይ ጂኦፖለቲካ ናይ ዞባናን ናይ ማእከላይ ምብራቅ ዘሎ ወይ ናይ ጋልፍ ስቴትስ ፖለቲካን ተወሲኽካሉ ለንቀነ ሓንታ ገዳሲት አርቲክል ተጻሒፋላ እስከ ስምዕዋ Africa risks becoming arena for Gulf rivalry as Ethiopia drawn into power struggle. AFP. The Horn of Africa is increasingly becoming a stage for rivalry among Gulf powers, with Ethiopia emerging as a key focal point, according to an Agence France Presse analysis. The region's strategic location along a major global shipping route between the Suez Canal and the Indian Ocean has made it a target for growing geopolitical and economic competition. AFP reports that the United Arab Emirates has established a strong presence in Ethiopia, symbolized by a large palace complex under. ስለዚህ እንታይም ዝብሉ ዘለው እንታሪኹሞም AFP ዝበሃል ሓደ አርቲክል ሓደ መጽሔት ከም ዝገለጾ ናይ ዘን ጋልፍ ስቴትስ ባእሲ ናይዞም ኣብ ማእከላይ ምብራቅ ዘለው ብፍላይ ኢማራትን ስዑድያን ዝኸድዎ ዘለው
foreign relations ዝበሃል ሓደ ዓቢ foreign policy ዝበሃል ሓደ ዓቢ AFP እዚ 3-4 መጽሔታት ጽሒፈን ኣለዋ ብዛዕባ እዚ ጉዳይ እዚ ዓበይቲ መጽሔታት ናይ ዓለምና ዝበሃላ እዚ ኻንታ እዩ እዚ ናይ ክልተ ናይ ሱዑድያ ናይ ኢማራትን ከምኡ ድማ ብሙሉእ እቲ ናይ ጋልፊ ይኹን ናይ ካልኦት ሓይልታት ወላ እውን ቱርክ ሕጂ መጽኢሉ እስራኤል መጽኢሉ ናይዞም ኩሎም ሓይልታት ምስሓብ ኣብ ቀርኒ ኣፍሪካ ዓቢ ሓደጋ ክፈጥር ከም ዝኽእልን ድሮ ይፈጥር ከም ዘሎን እዚ ድማ ብፍላይ ናይ ሱዑድያ ናይ ኢማራትን ምስሓብ ሕጂ ናብ ኢትዮጵያ መጽኢሉ እዚ ኸዓ ብኻልእ መንገዲ ካልእ መጽሔት ደ ኢኮኖሚስት ዝበሎ ድማ ጽሙ ብኹሉ ክንሪኦ ስለ ዝኾናይ ኩሉ ዘርእየኩም ዘሎ ካብ ዓበይቲ ኣርቲክልስ ዝወፅእ ዘሎ ኣርቲክልስ ሌይተስት ሓበሬታ እዩ ኩናት እናተቃረበት ትኸዳላ ክብል ዘ ኢኮኖሚክስ ተባሃለ ማዕከን ሓበሬታ ገሊጹ ኢትዮጵያ ምስ ትግራይ ዘሎ ዳግማይ ወጥሪ እናተጋደደ ብምኻዱ ናብ ካልእ ዕናው ኩናትን ሰፊሕ ዞባዊ ቅልውላውን ከይተኣቱ ስጋት ይፈጥር ከም ዘሎ መጽሔት ዘ ኢኮኖሚክስ ኣብዚ ናይ ሰሙን ሕታሙ ጸብጺቡ እዩ መጽሔት ዘ ኢኮኖሚክስ ተጋሩ ኣብ ዝሓለፈ ሓደ ዓመት ብሰንኪ ሕፅረት ገንዘብ ጥራይ ኢዶም ዝተረፉ ዕዳጋታት ናህሪ ዋጋታትን ምኽዛን ምግብን ተደጋጋሚ ናይ ጭንቀት እዋናት ኣሕሊፎም እዮም እዚ ድማ ዝኽሪ እቲ ካብ 2020 ክሳብ 2022 ዝነበረን ኣብ ማይታ ሸሓት ሰባት ዝሃለቑሉን ኩናት ከም ዝበራበር ገይርዎ ኣሎ እቲ ስግኣት ዝበኣሰ ድማ ድሕርቲ ኣብ መወዳእታ ጥሪ ዝተረኣየ ወጥሪ ክብል ገሊጹ እዩ ኣብ ጥሪ 29 ሕጂ እንታይ ኢና ንርኢ ዘለና እዚ ኩነታት እዚ መጽሔት ኢኮኖሚስት ዝበሎ ወላ ኮነ ኤርትራውን ሕውስ ኣቢሉ እንተሎ ዝያዳ ኢትዮጵያ ኣብ ከቢድ ዝኾነ ሓደጋ ትወድቕ ከም ዘላ እዚ ሓደጋ እዚ ድማ ብብዙሕ ፋክተርስ ዝድፋእ ከም ዘሎን ሕጂ ተበፂሑ ዘሎ ኩነታት ድማ እዚ ኩነታት ንኢትዮጵያ ዝለዓለ ሓደጋ ክፈጥረላ ይኽእል እዩ ዝበሃል ዘሎ ስለምንታይ ንኢትዮጵያ ዝያዳ ሓደጋ ክፈጥረላ ምዃኑ ዝነግሩ ዘሎ ምክንያቱ ኢትዮጵያ ኢዳ ኣብ ብዙሕ ቦታታት ትእቱ ከም ዘላ ይንገር ስለ ዘሎ ኢትዮጵያ ኢዳ ኣብ ብዙሕ ነገር ትእትላ እታ ዝበለፀት ኣርቲክል ናይ ሎሚ እዚ ሕጂ ዘቕርበልኩም እያ እዚ ኣርቲክል እዚኣ ድማ ሚድል ኢስት ኣይ ዝበሃል ሓደ መጽሔት ዓብይ ኣብዚ ናይ ዞባ ናይ ማእከላይ ምብራቕ ከምኡ ናይ ኣፍሪካ ብፍላይ ድማ ናይ ቀርኒ ኣፍሪካን ሰሜን ኣፍሪካን ብዙሕ ሓበሬታ ዘውፅእ መጽሔት እዩ እንታይ ክብል ኣውፅኡ ኣሎ እዚ ሕጂ ንሪኦ ዘለና ተርእዮ ወይ እውን እዚ ሕጂ ዝረአ ዘሎ ኩነታት ምዚ ሕጂ መጀመርያ እዚኣ መኸስማዓኩም ቀይ ባህርን በሚመለከት በተደጋጋሚ አንስቻለሁ ደግሜ አቋሜን ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች? እስራኤል የጎላን ተራራ ያዘችው ለናሽናል ሴኩሪቲ ለህልውናዬ ለኤግዚስተንሲ ችግር ያጋጥመኛል ብላ ስላመነች ኢትዮጵያ የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው አንድ ተፈጥሯዊ ህግ የሳተ ይመስለኛል ከም ትሪእዎ ዘለኹም ጉዳይ ናይ ቀይ ባሕሪ እዚ ሰብ እዚ ብምንታይ ዓይነት ቃላት ክገልጾ ከም ዝኽእል ክሳብ ሕጂ አንክሮ ይኮይና ዘሎ ኣብ ነፍሲ ወከፍ መድረኽ ሓደ ክንዲ ገለ ተምሳል ወይ ከዓ ኣገባብ ኣዘራርባ እናተጠቐመ ነቲ ኩነታት ናብቲ ህዝቢ ንምሻጥ ዘይኸዶ ነገር የብሉን ነቲ ሕቶ ናይ ኣፍደገ ባሕሪ ወይ እውን ናይ ቀይ ባሕሪ ይብፅሓኒ እዩ ዝብሎ ዘሎ ኣጀንዳ ንዑ ዘይተቐበለ ኢትዮጵያዊ ድማ ከም ሓደ ዓብ ሓጢያት ዝፈፀመ ክፅየፍን ክፍንፈንን ስለ ዝደሊ ዘሎ እዩ ስለ ዘይሰልጦ ዘሎ እምበር እዚኣ ቪድዮ እዚኣ ሳብታይትል እንግሊሽ ጌርና ያለና ፓብሊሽ ክንገብራ ኢና ፌስቡክ ሰሙን ኣብ ኤክስ ሼር ግበርዋ ኢኹም ስለምንታይ ነምፅኦ ኣለና እቲ ኣጀንዳ ናይ ባሕርና እዚ ሰብ እዚ ንጹር ብዝኾነ መንገዲ ብተደጋጋሚ ዝረአ ዘሎ እዩ ኤርትራ እውን ትምልሰሉ ኣላ እያ ብተደጋጋሚ እውን ይምልስሉ ኣለው እዮም ብፍላይ ምስቲ ናይ ኣለንቀነ ንገዱ አንዳርጋቸው ፀዊዑ ኣተሓሳስወኒ ወይ ናብቲ ኣጀንዳ ምስ ሰሓቦ ዝተዋህበ መልሲ ጎኑ ጎኑ ኤርትራ እውን ነቲ ናይ ገዱ መልሲ ሓዋዊሳ ሂባቶ ኣላ እያ እስከዚአን ክልተን ክንሰምዐን ቅድሚ እቲ ናይ ኤርትራ ጉዳይ ምርኣይና አቶ ገዱ አንዳርጋቸው ቀዳማይ ሚኒስትር ኢትዮጵያ አብይ አሕመድ ኣብ እዋን ኩናት ትግራይ ሰራዊት ኤርትራ ኣብ ትግራይ ንዝፍጽምዎ ቅትለትን ዕንወትን ደው ንኽብል ናብ ኣስመራ ከም ዝለኣኾ ኣብ ባይቶ ሃገር ንዝገለጾ ርእይቶ ትኽክል ከም ዘይኮነ ገሊጹ ቀዳማይ ሚኒስትር አብይ በሰሉስ ኣብ ባይቶ ሃገር ቀሪቡ ምስ መንግስቲ ኤርትራ ቅርሕንቲ ዝተላዕለ ጉዳይ ቀይሕ ባሕሪ ስለ ዘልዓልና ዘይኮነ ሰራዊት ኤርትራ ኣብ እዋን ኩናት ትግራይ ቅትለት ዝርከቦ ግፍዕታትን ዝምታን ስለ ዝፈጸመ ይምባሉ ይፍለጥ ላይን ጽጋብ ተወሳኺ ኣለዋ
ኣብ ጥሪ 2013 ዓመተ ምህረት ኢትዮጵያ ናብ ኣስመራ ከም ዝተለኣኸን ምስ ፕሬዚደንት ኢሳያስ ከም ዝተራኸበን ዝተኣመነ ኣይተገዱ ሰራዊት ኤርትራ ኣብ ትግራይ ዝፍጽሞ ግፍዒ ደው ንከብል ንምሕባር ዘይኮነስ ዝተዋሃቦ መልእኽቲ ምስ ግሰስ ሰብኣዊ መሰላት ብዝዛመድ ሰፊሕ ወፍሪ ስለ ዝተኸፈተ ሓባራዊ ጥንቃቐን ክግበር ዝሓትት ከም ዝነበረ ገሊጹ ኣይተገዱ ኣብቲ ንቀዳማይ ሚኒስተር ኣብይ ዝሃቦ ምላሽ ኣብ እዋን ኩናት ትግራይ ክሳብ ምፍራም ስምምዕ ፕሪቶሪያ ናይ ሓንቲ ሃገር ሰራዊት ብዝመስል መልክዑ ሰራዊት ኤርትራ ምስ ሰራዊት ምክልኻል ኢትዮጵያ ተሰሊፉ ከም ዝተዋግአን ካልእ ተሪፉ ኣብ ክራማት 2013 ሓይልታት ትግራይ ናብ ክልል ኣምሓራ ኣብ ዝሰገርሉ እዋን ሰራዊት ኤርትራ ክሳብ ደብረታወር መጺኡ ከም ዝተዋግአ ገሊጹ ኣብዚ እዋን ንመንግስቲ ቀዳማይ ሚኒስተር ኣብይ ዝቃወምን ኣብ ኣሜሪካ ዝርከብን ኣይተገዱ አንዳርጋቸው እቲ ኣብ ማሕበራዊ ሚድያ ዝተዘርግሐ በዓል 3 ገጽ ደብዳቤ ናሃቱ ምዃኑ ንቢቢሲ አረጋጊጹ ቀዳማይ ሚኒስተር አብይ አሕመድ ብሰሉስ ኣብ ባይቶት ሃገር ቀሪቡ ምስ መንግስቲ ኤርትራ ቅርሕንቲ ዝተልዓለ ጉዳይ ቀይሕ ባሕሪ ስለ ዝልዓልና ኣይኮነን ሰራዊት ኤርትራ ኣብ ከተማ ኣክሱም ኣብ ልዕሊ መን ኣክሱም ኣብ ልዕሊ መንኣሰይ ዝፈጸምዎ ጃምላው ጨፍጫፍ መቸም ከም ዝራናዮ እዚ ናይ ኣመንጎ አንደርጋቸው ጽገን ነውና አንዚ ገዱ አንደርጋቸውን አብይ አሕመድን ዝኸይድ ዝነበረ እቲ ሓቂ ጽቡቅ ገይሩ ብምውጽኡ ብኩሉ መንገዲ ድማ ይቃላሕ ብምህላው አብይ አሕመድ ዓብይ ፕሬሸር የጋጥሞ ከም ዘሎ ይዘርኢ ዘሎ ንሓሶት ናቱ ድማ ብኩሉ መንገዲ ነዛ ናይ ገዱ አንደርጋቸው መልሲ ድማ መንግስቲ ኤርትራውን ሓዊሱ ጽቡቅ ዝኾነ መልሲ ይብል ኣሎ ምክንያቱ ሓሳቡ ቁርበት እንደ ሓደረ ይፈኩስ ብዝብል ሓተታ ወሲኾም ጽቡቅ ዝኾነ መልሲ ይቦመለው ኣብዚኣ እውን ጻጽሕፍቲ ኣብ አቶ የማነ ገብረ መስቀል ጽቡቅ ዝኾነ መልሲ ይቦም ነይሩ if I can find that one ኣብ ትዊተር ማለት እዩ exactly here ጽቡቅ ዝኾነ ሓሳቡን ቁርበትን እንደ ሓደረ ፈኩስ እናበለ ኢሉ ኣብ መወዳታ ብጽቡቅ ገይሩ ተሓሶቶምን ሸፈጥ ናይ አብይ አሕመድን ካብ መዓልቲ ናብ መዓልቲ ነቲ ዘለዎ ናይ ምስፍሕፋሕን ናይ ብኩናትን ንሓትሕዱ ናብ ባላዕካ ዕድመ ስልጣንካ ንምንዋሕ ንዘለዎ ባህጊ ንምፍፃም ዳኣምበር ዝኾነ ይኹን ኣጀንዳ ወይ እውን ዝኾነ ይኹን ሓቅነት ስለ ዘለዎ ይኮነን ተሓሶቱ ድማ ካብ ግዜ ናብ ግዜ ብዝኾነ ይኹን ዋጋ ኣብ ስልጣን ንክቕፅል ዝወስዶ ዘሎ ስጉምቲ ብብዙሓት ወገናት ተቃውሞ ይገጥሞ ከም ዘሎን ድሕሪ ገዱ አንደርጋቸው ሓደ ካብቶም ብርቱዕ መልሲ ዝሃቦ ድማ ጀዋር እዩ በጦርነቱ ከተጠያቂነት አያመልጡም ሲሉ ጀዋር መሐመድ ገለጹ። ፖለቲከኛው አቶ ጀዋር ጠቅላይ ሚኒስትሩ ስላመኑት የጦር ወንጀል ስለ ኤርትራ ሰራዊትና ስለ ተጠያቂነት ምላሽ ሰጥቷል። የአብይ አህመድ በትግራይ ላይ የሰጡት የእምነት ክህደት ቃል ተጠያቂነትን ለሌላ አካል አሳልፎ መስጠት የማይቻልበት ነው ያሉት አቶ ጀዋር አብይ አህመድ በቅርቡ በፓርላማ ባደረገው ንግግር የትግራይን ያልዳኑ ቁስሎች በድጋሚ again ኣብዚውን እንትኾነ እንታይ ዝብል ዘሎ ጀዋር እቲ አብይ አሕመድ ዘቕርቦ ዘሎ ዘረባን ምኽንያትን ካብ ተሓታትነት ዘውፅኦ ከም ዘይኮነ ስለዚ እንታዩ ንሱ ንኤርትራ እንተላጊበላ ንዓይ ተሓታትነት ዘየጋጥመኒ ታጽሕፍቲ እውን ኣብ ዘላትኩም ብጽሑፍ ብኩሉ መንገዲ እውን ብጭብጢ ክንዛረብ ስለንደሊ ስለዚ አብይ አሕመድ ኣብ ኩናት ናይ ትግራይ ንሱን ሰራዊቱን ንህዝቢ ትግራይ ንክከላኸል ንህወሓት ግን ክስዕር መደብ ሒዙ እናኸደ ከሎ ናይ ኤርትራ ሰራዊት ብድሕሪኡ መፅኡ ዕንወት የውርድ ከም ዝነበረን ኣብ መወዳእታ ናብ መቐለ ኣብ ዝተቆፃፀሩሉ ጠቕላላ ንዑ ክቆፃፀሮ ከም ዝፈተነን ህወሓት ግን እዚ ኩሉ ንሕና ንገብሮ ዝነበርና ምክልኻል ክንዲ ዝገብር ናብ ክልል ኣምሓራ ምስ ከደ ባንክታት ከም ሰረቀ ቤት ትምህርትታት ከም ሰረቀ ካልእ ኣፀያፊ ተግባራት ከም ዝገበረ ስለዚ ሰራዊት ኤርትራ ኣፀያፊ ነገራት ኣብ ትግራይ ፈፂሙ ናይ ህወሓት ሰራዊት ድማ ኣብ ኣምሓራ ኣፀያፊ ነገር ፈፂሙ እዚ እንታይ ማለት እዩ ነቲ ኤርትራን ነቲ ጽምዶ ዝበሃል ዘሎ መንጎ ኤርትራን ትግራይ ክልቲኦም ሰይጣውት እዮም ንሕና መላእኽቲና ህዝቢ ኣምሓራ ድማ በዲሎምኩም እዮም ንዑ ምሳይ ኩኑ ነቲ ኩናት ኣምሓራን ተጋሩ ንሓትትኩም ተባልዑ ፋኖ ኣክንዲ ንዓይ ትድክሩኒ ናብ ህወሓት ገጽኩም ተኩሱ ሻዕብያ ድማ ተጋሩ ምስ ጽምዶ ገዲፍኩም ኣንጻር ኤርትራ ተዋግኡ ለይ ዝዓይነቱ ዘረባ እዩ እንተኾነ ብሙሉእ እዚ ዘረባ እዚ ንአብይ አሕመድ ነቲ ዝፈጸሞ ጆኖሳይድ ይኹን ካልእ ንተሓታትነት መሊሱ ዘጉልዕ ዳእምበር ካብኡ ዘጥሕኖ ከም ዘይኮነ እዩ ዝገልጽ ምክንያቱ ኤርትራ ናብኡ ክትኣቱ ከላ ዋላ እኳ ናታ ቅቡል ምክንያት ኣለዋ
መንግስቲ ዓቢ ሓቲቱ ከም ዝገበሮምን ንኸይወፁውን ብፍጹም ይልምን ከም ዝነበረና እውን ክፀንሑ እዩ ዝነግር ዘሎ ስለዚ ኩሉ እቲ ዝግበር ዝነበረ ኣብዚ ሓንቲ ዘረባ ኣላ ካልእ ሰብ ምናልባት ብኸመይ ትርጉም ኣሎ ከረይኩም ነዚኦም ዝገበሩ ካብትናትና ክሰግር I think this is worth listening ሰብ ክሰምዖ ዘለዎ ይሁዳውያን ዝፈጸሙን ተፈጸሙ ዝገገዩን ተጋገዩ ዘዳለውን ተዳለው ምስ ጀኖሳይድ መራሕብቲ የብሉ ጀኖሳይድ ማለት ሓልዩ ንሓደ ሕብረተሰብ ወይ ንሓደ ፖለቲካ ውዳበ ወይ ንሓደ ሃይማኖት ኣማናይ ኮነ ኢልካ ፕሮጀክት ቀሪፅካ ክተጥፍኦ መቃን እዩ ዓለም ለኸ ገበን እዩ ዝበሃል እውን ነዚ እዩ ጀኖሳይድ ዝፅውዕ የለን እንዲያውም ኣብዚ ክትንቀቕ ዝግበአና እንታይ እዩ እንኳን ዶ ጀኖሳይድ ኣብ ተራ ወንጀል እውን ነቲ ግዳይ ናይቲ ጀኖሳይድ ተሓታታይ ምግባር ኣብ ካልኦት እውን ቅልቅል ኢሉ እዩ ኣባና እውን ይርአ እዩ ዘፈርት መጀመርያ ከስምረሉ ዝደሊ እንታይ እዩ እዚ ጀኖሳይድ እዚ በዓል ገዛ ኣለዎ በዓል ዋና ኣለዎ ፖለቲካ ትግራይ ፖለቲከኛታት ትግራይ ህዝቢ ትግራይ ዘጥፍአ እንተጥፍአ ተዘጥፍእ እውን ዝበደለ እንተዝበድል ጀኖሳይድ ዲማንድ ይግበርን ባዕልካ ተምፅኦ ነገር ኣይኮነን ካሊእ ተራ ወንጀል ክፅውዕ ትኽእል ኢኻ ጦርነት እውን እንተኾነ ክትጅምር ትኽእል ኢኻ ጀኖሳይድ ግን ናይ ጦርነት ውፅኢት ኣይኮነን ናይ ጦርነት ውፅኢት ዝበሃል ኮላተራል ዳሜጅ እግረ መንገድኻ ዝጉዳይ እዩ ጀኖሳይድ ካልእ እዩ ኣብዚ መሰረታዊ ዝኾነ ጌጋታት ስለ ዝርኢ እግረ መንገዲ ከልዕሎ ስለ ዝደለኹ እዩ ውድቀትና እውን እንተኸማይ ኣነ መቃቂለ እዩ ዝርዮ ውድቀትካ ንኽትርስ ዝሓዘዝንያ ኩነታት ፈጢርካ ካብ ህ ክሳዕ ፐ ኣብ ኩሉ ጌጋ ከም ዝነበርና ንሱ እውን እናተጠራቐመ መፅኡ ነዚ ከምዚ ዳረገና ዝብለካ ኢዳ ኣነ ይገዝኦን ንኣብነት 17 ዓመት ዘካየድናዮ ዕጥቃዊ ቃልስን ኢሰፓ ዝደምሰስናሉን ዝኸድናዮ ከይዲ ምስ ካልኦት ኢትዮጵያውያን ኮይና ዝመስረትናዮ ስርዓት መንግስቲ ብወሳናይ መልክዑ ጌጋ ኢለ ይኣምንን ኣነ ሕጂ እንታይ ክነግረኩም ደልየ እዛ ናይ ጀኖሳይድ ትብል ዘላ ኤርትራ ዝኣክል ሰነዳዊ ሓበሬታ ክትቀርብ ክትክእል ኣለዋ ምክንያቱ ብልፅግና ካብታ ጉዳይት እያ ዝኣክል ጭብጢ ኣለዎም ኣብቲ ጀኖሳይድ ኣብ ትግራይ እንተጋጢሙ ኮይኑ መጀመርያ ኣጋጢሙ ዳ ያጋጠመን ኢንዲፐንደንት ኦርጋናይዜሽንስ ከፅንዕዎ ዘለዎን ከረጋግፅዎ ዘለዎን እዩ እንተጋጢሙ ተኮይኑ ድማ ንኣብነት ኣብ ዓለም ከም ጀኖሳይድ ዝጥቀስ እንተሎ ጀርመናውያን ወይ እውን ናዚ ኣብ ግዜ ሂትለር ኣብ ልዕሊ ጀርመናውያን ኣብ ልዕሊ እስራኤላውያን ወይ ኣይሁድ ዝገበርዎ እዩ ሕጂ ኣብኡ ብዙሕ መፅሓፍቲ ፀሓፍ ነይሩ በቶም ናይ ጀርመን ነዚኦም ኣይሁድ ስለምንታይ ከጥፍዎም ከም ዘለዎም እንታይ ዓይነት ፀገም ከም ዝፈጥሩ ገለ ንዓታቶም ስለዚ ነቲ ክገብርዎ ዝደልዩ ዝነበሩ እቶም ናዚ ናብ ልዕሊ ኣይሁድ ማለት እዩ ብዝተፈላለየ መንገዲ ዶኩመንት ገይሮም ነይሮም እቲ ህዝቢ ድማ ጠቕላላ ነቶም ኣይሁድ ከም ዝፀልኦም ገይሮም ነይሮም ነዚ ጉዳይ እዚ መን ነዚ ዝያዳ ገይርዎ እንድሕሪ ኢልካ መልሲ ንፁር እዩ ካብ ኤርትራ ብፖለቲካዊ መራሕነት ደረጃ ወይ እውን ብሃይማኖታዊ መራሕነት ደረጃ ንህዝቢ ትግራይ ኣጥፍዎ ንህዝቢ ኣምሓራ ኣጥፍዎ ኢሉ ዝሰበኸ ሰብ የለን ሓንቲ ቅንጣባይ ጭብጢ ክረኽቡ ይክእሉን እዮም ስለዚ ጀኖሳይድ ከጋጥም እንተኮይኑ መጀመርያ ኢንቴንሽን ክህሉ ኣለዎ ካልኣይ ድማ ንዕኡ ከረጋግፅ ዝኽእል ዘየማት ስጉምትታት ክትርኢ ኣለካ ኤርትራ ሰራዊት ናታ ህዝቢ ከም ዘፅነተ ወይ ገለ ከም ዝገበረ ዝኾነ ቀንጣብ ቪድዮ ኮፃ ይረኣና ኩሉ ግዜ ናይ ብልፅግና ክገብርዎ ከሎ ባዕሎም ዘውፅዎ ቪድዮታት ኣሎ እቲ ኣብ ትግራይ ዘሎ ኢሊት ነዛ ዘረባ እዚኣ ስለምንታይ ናብ ኤርትራ ገፁ የፀጋግዓ ኣይበርሃለይን እዩ ዘሎ ንዓይ ግን እዚኣ መንግስቲ ኤርትራ ብዘየከራኽር መንገዲ ኖ ንሕና ስለዘይገበርናዮ ምልክተና እንደይኮነ ብዘየከራኽር መንገዲ ብዘለዎ ጭብጢ ባንክ ክገብሮ ክኽእል ኣለዎ ምክንያቱ ወላቶም ነዚ ፅምዶ ፅቡቅ ተቐበልዎ ተጋሩ እውን ከምኡ ይሓትሉ ኤርትራ ኣብይ ኣሕመድ ከም ድሌቱ ክዕንድረሉ ቶፒክ ስቕ ኢላ ክትርኢ የብላን ወላ እኳ ሓሳዊ ጥራይ ምባል እኹል ኣይኮነን ጭብጢ ከተቕርብ ኣለካ ኤቪደንስ ጌርካ ዲባንክ ክገብሮ ኣለካ ብምባል ፃውዒት ይገብርሎ እዚ እቲ ኣገዳሲ ምዕባለ እዩ ሕጂ ነዚ ጉዳይ እዚ ንምርዳእ ኣብታ ዓንተ ኣርእየኩም ዝነበርኩ በዚያ እስከንጀምር ምክንያቱ ኣብዚ ከባቢና ክልተ ዓይነት ፍፃሜታት ይግበር ኣሎ ወላ እውን እቲ ኣሜሪካ ናታ ኢድ ኣብኡ ክትእቱ ጀሚራ ኣላ መጀመርያ ኣብ ጉዳይ ናይ ሱዳን ወትስ ሃፐኒንግ እዚ ሓደ ኣርቲክል ወፂኡ ኣሎ እዚ ኣርቲክል እዚ ድማ ቅድሚ ነዚ ኣርቲክል እዚ ምርኣይና ኸማን ነዚያ ሪፖርት እዚኣ እስከስምዕዋ እዛ ሪፖርት ክትገልፀልኩም ስለ ትኽእል Spreads in Sudan's Darfur as hospital attack kills 22 amid ongoing war. Famine is threatening additional areas of Sudan's western Darfur region, even as ongoing fighting continues to...
ሕጂ እንታይም ዝብሉ ዘሎ ኣብ መን ይኸትብሎ ኣብ እቲ RSF ዝበሃል ዘሎ ኣብ ዝተፈላለየ ቦታታት መጥቃዕቲ ከም ዝገብር ዘሎን ኣብ ልዕሊ እቲ ንህዝቢ ዓፅዩ ብጥሜት ዝቐትሎ ዘሎ ብዙሕ ዝኾነ ሽግር የጋጥም ከም ዘሎ እዩ ሓንቲ ካብኣ ኣብዚ ሕጂ ሎሚ መንግስቲ ኣሜሪካ ከም ኣብዚ እውን ከርየኩም እየ እቲ ተባሂሉ ዘሎ ወይረዘት መንግስቲ ሱዳን ባዕሉ ውፅኡ ወለዶ እቲ ዘጋጥም ዘሎ ወለድ ኢኮኖሚክ ወለድ ፉድ ፕሮግራም ከም ዝተሃረመ ዝገልጽ حبريت أوصل لنا آخر كميلة زياب إرهابية وهذا هو أيضا ميليشيات الدقر الإرهابية التي دائما ما تستهدف المواطن السوداني لأننا حجي زي نتي تتقعيز له حدا قاوريد وزل له حزبي نعبد الخيز نبر الرديت RSF بتحدى بدرونات ناتو غيرو خمسة كاتلون قال لما أب هوسبيتالاتن أبي على سيفيلاويان حزبن بتدقاقامي متقعتي يقبر كم زلو تدعم شرع يوزن الجرزلو إذا نصور زخونة من كم زهرمو من كم زحجز زلو دما ردون زخونة انتايس كتقبر على أمريكا ولا كوكبت زنبرتا دحان زخونة من كسقاستر إلا انتبلنا جن زأكل يكونن أبنت اتنا أمريكا منستر سينيور أدفايزرز بحال زلو بعربنا بأفريكان كانتريز تبهل زلو مسات بلوس سايلس إفنيرو the United States condemns the recent drone attack on a World Food Program WFP envoy in North Kordofan transporting food to famine-stricken people which killed one and wounded many others. This follows an attack earlier this week in Blue Nile State that injured a World Food Program staff member, destroying food intended for people in Taizibel Zalo. ردئت نتوم بتميتن بخالن تدقيهم زلو نخدحن يلو زخيز نبرة بزناي ردئت organizations بتدقاقامي زقاطم زلو بدرونات زقبر زلو متقعتي بترير كم زخون نوي زنقر زلو من فتي موا أبزا صحفتي أي صحفني اتعلام هذا ما إذا ما صارت بولوس مس إمارات بزح شجر بزح متأسسار كم زلو يزنقر هذا كابتي أبسلطان كابز مس دونالد ترامب نزو كنتاتنا السودان ولا فتحون تدليه إذا سبزقن صروي مرقص كم زي بولي زريكا أبز عجي بزحات هاي لون كسيسمه نعبا من هاري مواتا مكينا زي تزارب لهم نترد إيه تسعي سعينا زخلا زلو واسي من يزهر من زلو قروبسي أدي فريقان اتراب حاقان قلت غيركا ولا دحنس كان إمارات هاي تتكسا دعم سرعي هارما خمزولو شو متقيسكا RSF يزهرم زلو إلكا ديت قلت ناي من يتدرون كابي يمصالو مني تدرون سو بزلو إمارات كختب لير أي بلنعون جن ولاون بجوبو كمو كبلو مجمارهم ونا أمريكا دحان زخونة تبغسو أنصار زدعم سريع كجبرو يفتنو خمزلون أبت سنة بتدقاقامي من أمريكا سنة مالتيو بتدقاقام أبت foreign relations مالتيو دعم سريع بس إمارات كوينو زفت مزول الجبنات تقي سملون تزاري بملون يوم نتفتاتون على كحلف دايك على اللمبر سلزي أزياء تبغسو زياء نزي تري وزلهم بتدقاقامي نابتي حماق نقرات نخمتز قبل على تدعم سريع زلو سقط نكحيل إمارات دما دارقا نزي سبزن نمدحان قد قبرت تخل تبغسوتات من مليسو حدا قاي فترة لا كم زلو يزن قرزلو إذا كم زيلو نحلو خلو مسيحة دا إيكونوميست ديو ولا كالوت بابليكيشنز ون كم زقلت وزلو أبي أحمد اتنايمو داتا ني بمنقدي إمارات ندعم سريع نمدحان كم مدحاني كوسد زخل حيلن تلو أبي بلصقنان أبي أحمد مخانون بزي صفحة ملك كزرب جمير الله إذا هجي نمن تاينا كم نبل زالنا دحريلنا إذا أرتيكل زيان دحريوز مز ألاينسس مجمريا بزجرنا كنردو كنفتنينا زيادة ربع ما مسمعوا بعبيو أبي درجالو دحريو أبزنا السودان بتبأسي كميل يقتل كم زلو كنرينا. There's a recurring line in old Western movies. This town is only big enough for one sheriff. It's a line that sums up geopolitics. You cannot have two big dogs in one region. Just look at the Arab Gulf. It's witnessing a growing rivalry between two very old allies, Saudi Arabia and the UAE. Tensions came out into the open in Yemen last year, in the southern part of Yemen. There are two factions fighting for power in southern Yemen. حجي تازربا انت تبلدلا حنتي فلتي ازراربا لابنا قانقانا انجليش اب حدا كبابسي حدا بوسي كل زغل حدا ايات راي كون زغل كلت حيالات اب حدا بوتا كلو يقولون يم سلازي ابز ما كلاي مبرا دارغا تراديشنالي سب كل استقبلوا حدا حيال زغون حيلي زلو نسدما من يبحال سعوديه يزبال سعوديه ابز ما كلاي مبرا بفلاي ما ابز جالف ستيتس بال ولا بتقامتاناتو بس حزبناتهم كلن تاريخايو سعوديه is the conventional leader مراحنا يتسوباي جن امارات نزي تقبلتهم سلازي امارات نسا
መራሒት ክትከውን ድሕሪ ኮይና ንኢማራት ንስዑድያ ክትኣልዮ ክትክእል ኣለዋ ሕጂ ኣብዚያ ፅቡቅ ጌረ ክገልፀልኩም እየ ፎሬን ፖሊሲ ዝበሃል ፎሬን ሪሌሽንስ ዝበሃል መፅሄት ኣገዳሲት ኣርቲክል ፅሒፉሉ ኣብዚ ጉዳይ እዚ እንታይ ኢሎም ፅሒፎም ኣሎ መሲልኩም እዚ ኣብ መንጎ ስዑድያን ወይ እውን መሐመድ ብን ሰልማንን ዘሎ ዝካየድ ዘሎ ከምኡ ድማ መሐመድ ብን ዛይድን ኣብ መንጎ ክልቲኦም ዝግበር ዘሎ ባእሲ ናይ ኢማራትን ናይ ስዑድያን ማለት እዩ መበገሲ ናቱ ዋላ እኳ እዚ ሕጂ ንሪኦ ዘለና ናይ ፅልዋ ከምኡ ድማ ናይ ስትራቴጂ ናይ ፎሬን ፖሊሲ ዝመስል እንተኾነ ኣብ ውሽጡ ብዙሕ ነገር ኣለዎ መጀመርያ ቁጠባ እዩ እዚ ሕጂ ንሪኦ ዘለና ተፈንጂሩ ኣብ ላዕሊ ስለ ዝኸደ ደኣ ናይ ወፃኢ ፖሊሲ ስለ ዝኸደ እምበር ናይ ቁጠባ ውድድር እዩ ዝፈጥር ዘሎ እዮም ዝብሉ ዘሎ እቲ ኣርቲክል ብፅቡቅ ገይሩ እዩ ዝገልፀን እዚ ምክንያቱ መጀመርያ ስዑድያ እንታይ እያ ትደሊ ዘላ ኢማራት ከ እንታይ እያ ሒዛ ዘላ እንድሕሪ ኢልካ ስዑድያ ካብ እዚ ናይ የመንን ናይ ሱዳንን ንሪኦ ዘለና ገሪፍና ሓደ ነገር ንፁር ኣሎ ስዑድያ ቁጠባ ናታ ካብ ነዳዲ ወፃኢ ክኸውን ትደሊ ኣላ ቁጠባ ናታ ካብቲ ናይ ኣብ ነዳዲ ተፀጊዕዎ ዝነበረ ክትወፅእ ትደሊ እዚ ማለት ድማ ነቲ ናይ ኢማራት ቁጠባ ብቐጥታ ክትወዳደሮ እያ ተሓሰባ ብቐጥታ እዚ ብሱዳን ኣብ ሊብያ ንሪኦ ዘለና ድሓር ክረአ ዝኽእል ብኩሉ ብፅልዋታት ብዝተፈላለየ መንገዲ ክትሪኦ ትኽእል ኢኻ እቲ ቀንዲ ኣብ መንጎ እዚኦም ክልተ ሰባት ዘሎ ውድድር ግን መን ብቁጠባ ሓያል ይኸውን ሕጂ ኢማራት ኣብዚ ፀብለልትነት ኣለዋ ድሕሪ ኢማራት ከይድኩም ኣለኹም ዱባይ ከይድኩም ድሕሪ ኮይንኩም ብዙሕ ዘረባ ዘድልየካ ኣይኮነን ብኢንፍራስትራክቸር ብፋይናንስ ብቴክኖሎጂ ብካልእ ከይዶም እዮም ላዕሊ በፂሖም ኣለዉ ስዑድያ ድማ ነዚ ግድን ክንገብሮ ክንክእል ኣለና ዋላ እውን ደንጉና ንብገስት ኣለና መሐመድ ቢን ሰልማን ድማ እዚ ኩናት ናተይ ኢሉ ተቐቢልዎ እዩ ስለዚ ስዑድያ ናብቲ ዓውዲ ውድድር ክትመፅእ እንድሕሪ ኮይና ብዋጋ ናይ ኢማራት ክኸውን ከም ዝኾነ መሐመድ ቢን ዛይድ ናይ ኢማራት ተረዲእዎ ኣሎ ስለዚ እንታይ ክንገብር ኣለና ብዝተኻለ መጠን ንስዑድያ ክንዕንቅፍ ኣለና ምክንያቱ ስዑድያ ዓባይ ሃገር እያ ብዙሕ ፀጋታት ኣለዋ ኣብ ቀይሕ ባሕሪ ድማ ስደኮነት እያ ንኤሮፓ ትቐንዲ ምንጭ ናይ ቱሪዝም ኤሮፓ ብጥቅኦም ኢንዖም ስለዚ ስዑድያ ሞር ኣትራክሽን ክህልዎም እዩ ምስ ግብፂ ድማ ኮኔክትድ እዮም ኣብ ቀይሕ ባሕሪ ስለዚ ብዙሕ ፀጋታት ክህልዎም እዩ እቲ ዝበለፀ ቱሪዝም ዝበሃል ካብዚ እውን ስለ ዝመፅእ ስለዚ እንተወሓደ ነቲ እንጌራ ናቶም ክማቐልዎም ምዃኑ ተረዲቦም ኣሎ ስለዚ ስዑድያ ከምቲ ዝነበረቶ ክትድቅስ ኣለዋ ኢማራት ሓያል ኮይና ክትቅፅል ተኮይና ስዑድያ ድማ ነዚ ከም ቀደም ሱቕ ኢሉ ንክቕፅል ይደልይዎ ኣለዉ ስለዚ እቲ ውድድር ኣብዚ እዩ ዘሎ ተቐንዲ ናው እዚ ነገር እዚ ብቐሊሉ ክብፃሕ ኣይኮነን ኢማራት ነቲ መርሕነታ ንስዑድያ ክትባይ ትደልን እያ ዘላ ዝኾነ ዕድል እውን ክትገድፈላ ይደልን እያ ዘላ ስዑድያ ድማ ከም ቀደም ሱቕ ኢለ ክኸይድ እየ ትብል የላ እዚ ዘመን ክልቲአን ሃገራት ክሒላ ኣብ ዝፍትናሉ ዘለዋ ብርቱዕ ዝኾነ ነውሲ ንስዑድያ ንኣብነት ኣብቲ ትኸዶ ዘላ ፕሮጀክት ከምቲ ትደልዮ ትዕወት የላን ስለምንታይ ኢማራት ኣግሬሲቭሊ ትወዳደራ ስለ ዘላ ናው ነዚ ናይ ቁጠባ ውድድሮም ናብቲ ካልእ ባይታ ቀይሮ ናይ ጂኦፖለቲካ ድማ ኣሎ ናይ ፅልዋ ኣሎ እዚ ኣብ ፅልዋ ድማ ኣብ የመን ርኢናዮ ስዑድያ ከምኡ ዝበሃል የለን ኢላ ፀፊዓ ኣውፅኣታ ሕጂ ናብ ቀርኒ ኣፍሪካ መፅኡ ካብ ሱዳን ኣብ ሱዳንን ሶማልያን ሓደ ኣገዳሲ መድረክ ኣሎ ማለት እዩ ኣብ ሱዳን ቀንዲ ኣብ ሶማልያ ድማ ከምኡውን ኣብ ሊብያ ይረአ ኣሎ ኩነታት ኤርትራ ድማ ኣብቲ ቦታቲ ብፈትያ ፀሊኣ ኣብቲ ጉዳይቲ ተታሒዛ ዘላ ሃገር እያ ኣብ ሱርያ እውን ተመሳሳሊ ኣለዎ ግን ናብኡ ናብቲ ርሕቀት ዘለዎ ቦታ ኣይንኸይድን ኢና እቲ ውድድር ድማ ክሪእዎ ከለዉ ናብ ወታደራዊ ኩነታት ክኸይድ ዝኽእል ኣይኮነን እዮም ዝብልዎ ዘለዉ ስለምንታይ ኢማራት ኣዝዩ ንእሽተ እዩ ምስ ስዑድያ ክተወዳድሮ ከለካ ብህዝቢ ይኹን ወላ ብስፍሓቱ ግን እዚ ነገራት እዚ በይኑ ዝዕቀን ኣይኮነን ኤርትራን ኢትዮጵያን ዓብ ፍልል እዩ ዘለዎ ግን ኢማራት ከም ናይ ኤርትራ ክዋጋእ ዝኽእል ህዝቢ ገለ ክብለኩም እያ ኢለ ኣይኮንኩን ኤርትራ ንመሬቱ ንርስቱን ንካልእ ስለዘይ ኮነ ዝቃለስ ዘሎ ምስቲ ዓብይ ዝበሃል ኢትዮጵያ ሕጂ ነዚያ ናበይ ከምፃ ስለ ዘለኹ እዚ ኣብ መንጎ እዚኦም ሃገራት ዘሎ ኩነታት ብኸመይ ክትርጎም እዩ ንቀርኒ ኣፍሪካ እንድሕር ኢልካ እዛ ኣርቲክል ኣንተቦ ዘረኣኹም ኣብዚያ እያ ዘላ እዚ ሚድል ኢስት ኣይ ዝበሃል ካብ እሙናት ምንጭታት ደምፆ ሓበሬታ ኤርትራ ምስ ስዑድያ ርክብ ኣለዎ ምስ ግብፂ እውን ርክብ ኣለዋ ኢልና እንተኾነ እንታይ እዮም ዝብሉ ዘለዉ እዚ ግብፂ ንጉዳይ ናይ ኤርትራ ትርዮ ስለ ዘላ እቲ ኢማራት ናብ ኢትዮጵያ ገይሩ ዝኣትዎ ዘሎ ኩነታት ድማ ይርይዎ ስለ ዘለዉ ንኢማራት ብቐጥታ ኣብ ኤርትራ ኮፍ ኢሎም ክምክትዎ ኣይክእሉን እዮም ዓቕሚ የብሎም ናይ ቁጠባ ስለዚ እንታይ ክገብሩ ይፍትኑ ኣለዉ ኢሎም ግብፂ መንጎኛ ኮይና ኣብ መንጎ ኤርትራን ስዑድያን ሓደ ኣገዳሲ ናይ ዲፈንስ ዲል ንክካየድ ትፅዕር ኣላ ወይ እውን ብሮከር ኮይና ከም ሸምጋሊት ኮይና ትሽምግል ኣላ በሃል ኣሎ ስለምንታይ ከምዛ ዝበልኩኹም ባጀት ናይ ወታደራዊ ዓቕሚ ናይ ኢማራትን ናይ ግብፅን ዝወዳድር ኣይኮነን ግብፂ ብዙሕ ቁጠባዊ ቅልውላው ኣለዋ ኢማራት ድማ ብዙሕ ገንዘብ ሓላፋ ገይራ ኣላ ስለዚ
ኤርትራ ናይ ግድን ሓያል ኮይና ዘይትድፈር ሃገር ንክትከውን ንግብፂ መሰረታዊ ሕቶ እዩ ነዚ ነገር እዚ ግን ኤርትራ ዋላ በዓላ ከተውሕሶ ትኽእል ተኾነት ይርዮም ሶም ከማና ጥራይ ኣይኮኑ ኤርትራ ብውሽጣዊ ዓቕማ ጥራይ ትኽእሎ የብሉን እዮም ሶም እንታይ ኤርትራ ሓገዝ የድልያ እዩ ኤርትራ ሓያል ዝኾነ ናይ ዲፈንስ ኮኦፐሬሽን የድልያ ኣሎ ዝብል ካልኩሌሽን ኣሎ እቲ ዝገርመኩም ኤርትራ ከም ትደልዮ እውን ይገልፅ ኣብዚ ፕሬዚደንት ኢሳያስ ምስ ግብፂ 5 መዓልቲ ክፀንሕ ከሎ ኣብ ስዑድያ እውን 4 መዓልቲ ክሰርሕ ከሎ ሳክት ንዘረባ ጥራይ ኣይኮነን ስለዚ ናይ ሴኪሪቲ ዲል ይድለ ከም ዘሎ ዝገልፅ ሓበሬታ ኣሎ ራይ እንታይ እዩ ግን ብኸመይ መንገዲ ንኤርትራ ብዘርብሕ ክኸውን ይኽእል ሕጂ እቲ ናይ ኤርትራ ድሌት ጥራይ ዘይኮነስ ግብፂ ንስዑድያ ትደፍኣ ከም ዘላን ትልምና ከም ዘላን ነዚ ጉዳይ እዚ ንምፍፃም እያ ትብል እዚኣ ኣርቲክል እዚኣ ስለዚ ወላ እቲ ደፍርሆም ዘሎ ከማን ክልቲአን ግብፅን ኤርትራን ኣብ ዝሓለፈ ኣብ ጎኒ ኢማራት እየን ነይረን ክልቲአን እዮም ዝብሉ እዚ ኤርትራ እኳ ቀልጢፋ እንተወፀት ግብፅን ኤርትራን ክልቲአን ምስ ኢማራት ዝነበራሉ ግዜ ነይሩ እዩ ስለዚ ክልቲአን ወፅአን ግን ግብፂ ክሳብ ሕጂ ምስ ኢማራት ዘይተወደ ፍቅሪ ኣለዋ ዘይተወደየ ምትእስሳር ኣለዋ ዋላ እኳ ረብሓናቶም ኣዝዩ ድገራጮ ኮይኑ እንተሎ ናይ ግድን ክፍታሕ ዘለዎ ጉዳይ ግን ኣለዎ ስለዚ ናይ ኤርትራ ኣብ መንጎ ክልቲኦም ክትመርፅ ትርሕ ኮይና ግብፂ ዶ ይሕሸኩም ስዑድያ እንድሕር ኢልና ክልቲኦም ኣገደስቲ እዮም ግን ንዝተፈላለየ ዕላማ እዮም ዘገድሱና ኢለ ነይራነ ስዑድያ ነቲ ኢማራት ክገብሮ ትኽእላ ብልፅግና ካውንተር ንምግባር ቀዳመይ ተደልየና ስዑድያ እያ ነቲ ናይ ኢትዮጵያ ምስሕፋሕን ናይ ካልእን ተደሊና ድማ ግብፂ ተድልየና እያ ምክንያቱ ግብፂ ናይ ኢትዮጵያ ብዝኾነ ይኹን መንገዲ ናባና ክትመፅእ ስለዘይደልዩ ስለዚ ናይ ክልቲኦም ሽርክነት ብዘለዎ ኤርትራ ምስ ክልቲኦም ዲያ ምስ ሓደዮም ክትገብር ከላ ናይ ክልቲኦም ምትእማም ብዘለዎ ምስ ክልቲኦም ፅቡቅ ዝምድና ጌራ ምስ እትገብሮ እቲ ዝበለፀ እዩ ነታ ኣርቲክል ድማ ብፅቡቅ ገይሮም እዮም ዝገልፅዋ ዘለዉ Egypt views Eritrea as a regional security partner to counter Ethiopia especially after the grand Ethiopian after the GERD ማለት እዩ inauguration ስለዚ ድሕሪ ምምራቕ ናይዚ ህዳሴ ግድብ ዝበሃል ኤርትራ ግብፂ ስለ ኤርትራ ከም ኣዝያ ኣገዳሲ ናይ ሴኪሪቲ መሓዛኣን መሻርክታን ጌራ እያ ትወስዳ ዘላ ንኤርትራ ሕጂ ብኸመይ ትሕይላ ብኸመይ ትድግፋ ብኸመይ ዝያዳ ኩነታት ናታ ዘይድፈር ትገብሮ ንዝብል ድማ እንታይ ብሎ ካይሮ ties with Abu Dhabi have strained over Sudan's civil war ስለዚ ካይሮ ድማ ግብፂ ማለት እዩ ምስ ኢማራት ዝነበሮም ዝምድና እናወደቀ ይኸይድ ኣሎ ዝያዳ ብጉዳይ ኩናት ናይ ሱዳን ከምኡ ድማ ኣብ ጉዳይ ናይ ቀዛ እውን ዘይረዳዳ ኣለዎ Egypt is lobbying Saudi Arabia to provide financial backing given Eritrea's limited resources is it peasant taxes mining ገለ ዝብል ዘሎ መን ዝበለዩ እቲ ማርቲን ፕላውድ ዝበሃል ከም ሪኣክት ከም ኤክስፐርት ኣብዚያ ርእቶ ስለ ዝሃበ እዩ ስለዚ ግብፂ ንስዑድያ ትልምና ከም ዘላን ኣዝዩ ቅርበት ዘለዎ ሽርክነት እዮም ገይሮም ዘለዉ ሕጂ ኤርትራ ግብፅን ስዑድያን ስለዚ ግብፂ ንስዑድያ ምስ ኤርትራ ሓደ ኣገዳሲ ናይ ዲፈንስ ናይ ሴኪሪቲ ምሕዝነት ንክገብራ ከም ኣብነት ንምንታይ ጠቕሱ ስዑድያ እንታይ ገይራ ኢለኩም ኣብ ዝሓለፈ ምስ ፓኪስታን ተረዳዲኣ ናይ 4 ቢልዮን ዲ ዋላ ናይ 3 ቢልዮን ጀትስ እተና ጀይ ገለ ዝበሃላ ነፈርቲ JF 17 ገለ ዝበሃላ ነፈርቲ ንሳ ከፊላ ካብ ፓኪስታን ናብ ሱዳን ንሰራዊት ሱዳን ንኣልቡርሃን ክህብዎ ምዃኖም ዓብያ ዛረባ ርሲ ኮይኑ ነይሩ ልክዕ ተመሳሳሊ ዲል ንክገብሩ ድማ ሕጂ ተሓትት ኣላ እዩ ዝበሃል ዘሎ ስለዚ እቲ ስዑድያ ንኤርትራ ብኸመይ መንገዲ ክትሕግዛ ከምኡ ዓይነት ተመሳሳሊ ሓገዝ ናይ ሴኪሪቲ ክትገብረላ እዩ ዝንገር ዘሎ እዚ ድማ ሓደ ኣገዳሲ ምዕራፍ ኢና ንብሎ ዘለና ኣብዚ ቻነል እንተኸታተልትና ዝኾንኩም ብተደጋጋሚ እንደልዮ ንምንዮ ነገር እንተሎ ንሱ ኢና ንብል ኣብዚ ብዛዕባ ኤርትራ ክዛረቡ ከለዉ እንታይ ብሉ ፕሬዚደንት ኢሳያስ ኣፈወርቂ ቪዚት ሳውዲ ኣረቢያ ኣብ ወርሒ 12/2015 ፕሬዚደንት ኢሳያስ ናብ ስዑድያ ምስ መሓመድ ቢን ሰልማን ነነዊሕ ከም ተዛተየ ጌሹ ኣብቲ ስዑድያ ፀኒሑ ምስኡን ከም ተዛተየ ዝዝከር ኮይኑ ኤርትራ seeks new military equipment particularly to defend against Ethiopian drones ስለዚ ኤርትራ ሓድሽ ወታደራዊ ኣፅዋራት ወይ ቴክኖሎጂ ትደሊ ከም ዘላ ነዚ ናይ ኢትዮጵያ ድሮናትን ካልእን ዝብሎ ዘሎ ንምምካት እዮም ዝብሉ ዘለዉ ብትክክል ኤርትራ ከምኡ ትደሊ ዘላ ወላኪኑ ወይስ ዝያዳ ኣይዶኖ እንታይ ምዃኑ ይንፈልጥና ግን ከምኡውን ተረኺባ ፀላ ይመስለንን Historically, Eritrea courted Gulf states for support during its insurgency against Ethiopia. Ties with Egypt are long-standing and deep. ስለዚ ኤርትራ ብታሪኻዊ ሰውራና ኤርትራ ምስ ሃገራት ዓረብ ፅቡቅ ዝምድና ዝነበረ ኮይኑ ዝምድና ኤርትራን ግብፅን ግን ኣዝዩ ዕምቆት ዘለዎ ኢሎም ይገልፅ ኣለዉ ኣዝዩ ዕምቆት ኣለዎ ስለዚ ስትራቴጂካዊ ዕምቆት ዘለዎ እዩ እዮም ዝብለዎ ዘሎ ናይ ኢማራት ኣብዚ UAE redeployed personnel from Somalia to Ethiopia ሕጂ ኢማራት ድሕሪ ካብ ሶማልያ ምስ ጓጓ ነቶም ኣብ ሶማልያ ዝነበሩ ስታፍ ናታ ኣብ ኢትዮጵያ የምፅኣቶም ዘላ making Addis Ababa central to
regional strategy ስለዚ ኢማራት ኣብ ሶማሊያ ኣብ ሊብያ ኣብ ካልእ ዝነበሮም ብሙሉ ስለዘይቀደዎም ብሙሉ ሓይሎም ኣኪቦም ኣብ ብልጽግናን ኣብ ኢትዮጵያን እዮም ዝገብርዎ ዘለዉ እዚ ድማ ኤርትራ ቀሊል ዘይኮነ ፈተና ክኸውን ስለ ዝኽእል ምስቲ ዘለዎ ዓቕሚ ይኹን ፅልዋታት ኤርትራ ናይ ግድን ንዑ ካውንተር ክገብር ዝኽእል ዓቕምታት ብዕቱብ ክትሰርሓሉ ከም ዘለዋ እዮም ዝገልጹ ብዚ ስለዚ ኤሚራቲ ኤርክራፍት ኢንክሉዲንግ ገለገለ ሓደ ካብቲ ኣብ ዓለም ዝዓበየ ናይ መጓዓዝያ ነፋሪት ዝበሃል ናብ ኢትዮጵያ ናብ ተሓረር ሜዳ ዝበሃል ተደጋጋሚ ካብ ኢማራት ክምለስ ናይ ኢማራት ነፋሪት ማለት እዩ ክመላለስ ይረአ ከም ዘሎ እዩ ዝንገር ዘሎ analysis suggests UAE relies on Ethiopia to supply the RSF to Sudan while Egypt and Saudi Arabia back Sudan's military against RSF ስለዚ እንታይ ዝበሃል ዘሎ እዚ ተሪፋ ዘላ ምርጫ ندع مسرع نمدحان أقول السودان تاون كمان قد زلا بإثيوبيا من إثيوبيا كل عين شركة نتجركا بمن قد إثيوبيا جركا محجازي. So the two axes are now visible: Saudi, Egypt, Eritrea block, and UAE Ethiopia alignment مالتي. So the Thailand إيران بقدمها أبز حلفة وانتظاريبا يربز عبازي. إمارات كبزع بوتاتي قلف سلزلو بمولو تسقطات ناتون أبلتسقنات رايك أسرو. نعبي ممليسو أبي إنفس قبريو كساب أبي دفرس مالتي. أزيد ما مرأيا نايزن رؤية زلنا أبزي ترايني راب سودان كمل أساس زغنا. إزجي لنكنه زقاتمه أبزي زربا أباي زربا زلا. لنكنه دا مسرع مستناي حدا SPLM زبحال بحدا خوينهم بوشت إثيوبيا جيرهم زموسو كابزي كتماناي يابوس زبحال زلو كابزي أسوس زبحال تبغوس كونو خليهم يبالجن كابزي يابوس زبحال زجبرو متكعتي ني سراويتنا السودان كبي زخونه حدا كم زورا دولي يزنقر زلو إزي أمونغو إثيوبيان سودان زلو دوب دما أكال نايتي كجبر زخل زبحال زلو أبزون كال دي أفريقيا ريبورت زبحالون أبي أحمد أنا بحكي ديو ني دعم سريع إنك حجز وسينو زلو زبل إيزي إثيوبيا's أبي helping RSF in Sudan civil war زبل حتى تدقاقامي أبزحت حبريتا تدمت زلو إذا كان تاي زريكا زي بلو نايل زوباناي بلو نايل زبحالنا السودان زقات مكوينات إثيوبيا أبو إيد كم زنبران نتي دعم سريع يكون نتكالع توجله أم قصاص أبترا كم سعوتت ناي السودان حلفتي بقلتي بوقع خصوم ترى يوم علو زي ما تقول له armed drones allegedly launched from Benshangul كبنشانغول جوبز بحال بوتا استتوكسو وين نابتي بوتا تمتيوم كم زهرمي زنقر زلو سلازي ولا ون درون بيس أوش إثيوبيا خوينو أوش السودان يحرم كم زلو يوم زنقر زلو زخانتايو Sudanese officials describe this as foreign backing invasion سلازي allegations remain unverified كسافجي زتنصر ነገር የለን ግን እትክሲ ተደጋጋሚ ይረኸም ዘሎ يوم زنقر زلو أبزون نتيبوتا بكارتا جيرون بزع من قدي خجلس رينا لنا نلكم أبزون هذا نتي كارتا كابين شانغول زبقس جنبار ناب سودان قصو زقبرو زلو مكس أسكم زخونن أزدما حبراوي متكعتي أبتناي زي دي منصور زبال زلو كمون advancing to كرماك زبال كتما استراتيجيكو كتما نابو قصو دعم سرع زقس زلو بدقفن فقادنا إثيوبيا يقبر كم زلو يزنقر زلو سلازي بلتسقنا زيادة مجابريا ناي زوم حيلتاتنا قوني متسكم زلون اتكوينا دما بومر كقصلن كحيلن كم زخل يوم زنقر زلو الزد ما مستي إيرترا مس سعودية تكبرو زلا زبهال كابزي زبقاس معناتو متايرو يلو إمارات heavily invested كم زلا بس قد يزيرو يلو بعبيو إذا كم زخوينو نهلو خلو نحنا تراي كنا نفس قد يزي جبسي مس حدا ناي تركو مقصاصات دما بعبي كزربلو نرلنا النزي دما بخلت من قد رينا هذا كابز زبلو زلو اسرائيل ابز جيمزي زياده كتاتو كم تخلص قلا زلو زي اسمسك. He says that we have a relationship with them, but this needs to be monitored and that we must prevent the Egyptian military from becoming too strong. Very, very interesting comments coming out now, and we're going to turn back to Ruth Wasserman Land, former member of the Knesset, to further discuss this. So basically, according to these Hebrew media reports, the Israeli Prime Minister said that because the Egyptian military is getting so much stronger, it needs to now be monitored. Break that down for us. So. أجي إنتايم زولو زلو أبزن تاريخهم إسرائيل برايم مينستر بنيامين نتنياهو أبز غربا أبز هابو مجلسي سراويتنا جبسي إن حيلة يخيس لزلو إنكاغي نمكو تصارو ويون نمد خامو صار خنقبر كنكلا لنا سلازي سراويتنا جبسي وتهدراو كلتنا جبسي إن حيلة متسالو زيا ملكة زيا كاب إسرائيل ترى يكون سكاب إماراتون تبقى سلا إماراتون أبز قدايزي تسقطي تقبر كم زلا يرلو
ምክንያቱ ግብፂ ነቲ ናይ ኢማራት ሓይሊ ነቲ ናይ ኢማራት ናይ ምስሕፋሕ ኣጀንዳ ብሊብያ ይኹን ከምኡ ዳዕ መሰሪዕ ሽግር ትኾኖ ስለ ዘላ እስራኤል ንሰራዊት ናይ ግብፂ ክንቋፀሮ ኣለና እዮም ዝብሉ ዘለው ኣብዚ እጂ ክዛረቡ ከለዉ ስምዕዎም ኣብቲ ከባቢና ክንምንታይ ፅልዋ ከም ዘለዎ ነዞ ንምርዳእ The ambassador at the Israeli embassy in Cairo for 3 years as well. I think it's relevant to the fact that I'm very passionate on the subject and I've been also researching it for a very long time. And I've been saying for more than 2 years now, something in Egypt in terms of the infiltration into the very highest decision-making circles is concerning to me. Let's make everything clear. The strategic peace agreement between Israel and Egypt is important. Not for 1 second do I belittle or take any importance from it. However, carpet for president. ሕጂ እንታይ እዮም ዝብሉ ዘለው ነዚያ ጥራይ ስምዐ ክሓልፍ ስለ ዝኾንኩ concerning infiltrations of Qatar and Turkey into Egyptian decision-making circles. And it's almost counterintuitive in a manner of speaking because the regime in Egypt is against Muslim. ሕጂ እንታይ ኢና ንርኢ ዘለና እዚ ብተደጋጋሚ ክንረአዮን ክንሰምዖን ፀናሕና ኢና እዚ ናይ ቱርክ ምንቅስቃስ ሓደ ካብቲ ዝያዳ ንእስራኤል ዘፍርሃ ነገር እንተሎ እዚ እዩ ናይ ቱርኪ ምንቅስቃስ ምክንያቱ ቱርኪ ሓያል ዝኾነ ወታደራዊ ቴክኖሎጂ ስለ ዘለዋ እዚ ቴክኖሎጂ እዚ ድማ ንእስራኤል ዓብ ስጋኣት ዝፈጥረላ ዘሎ ስለምንታይ ናይ ቱርክ ቴክኖሎጂ ወታደራዊ ዓቕሚ ምስ ናይ በዓል ግብፂ ብዝሕዝቢ ዘለዎም ሓያል ሰራዊት ዘለዎም ድሕሪ ሓዋዊስካዮ ቱርክ ድማ ንእስራኤል ስለትፀልዓ ነዘን ሓይልታት እዚኣ ከተሕይለን ትኽእል እያ ስለዚ እሳቶም እናሓየሉ እንድሕሪ ከይዶም ዋላ እኳ ምስ እስራኤል ዝወዳደር ተዘይብሎም ዝኣክል ዓቕሚ እናሃነፁ ተኸይዶም ነቲ እስራኤል ከም ድሌታ ትፃወተሉ ባይታ ሽግር ክፈጥረሎም ይኽእል እዩ እዚያ ዘረባ እዚኣ ድማ ኣብ ነፍሲ ወከፍ ዝኸድዋ ዝርእይዋ ዘለዉ እዮም ቱርኪ ምስ ስዑድያ ትገብሮ ዘላ ቱርኪ ምስ ግብፂ ትገብሮ ዘላ ኣብ ኩሉ ስግኣት ይፈጥረልና ኣሎ ዝብል እዩ ንኣብነት እዚያ ዘረባ እዚኣ ኣብዚ ብዝሰፍሐ መልክዕ ክዛረቡላ ብፍላይ እቶም ናይ መን ኢኻ ትብሎም ናይ እስራኤል ማሕበራትን ምንጭታትን ብተደጋጋሚ ዝዛረብዋ ነገር እንተሎ እዛ ዘረባ እዚኣ እያ እንታይ እዮም ዝብሉ ዘለው ኣብዚ ሕጂ ዝተኻየደ ብፍላይ ናይ ቱርክ ናብ ስዑድያ ከይዱ ከሎ ብዙሕ ዲል ስገይሩ ኣሎ ብዙሕ ዲል ኣብ መንጎኦም ዓብ ስምምዕ ገይሮም ኣሎ ናይ ዲፈንስ ራይት ይኩን ናይ ቁጠባ ናይ ሽርክነት ናይ ቴክኖሎጂ ናይ ኣብ ኩሉ ፅላታት ብሓደ ክሰርሑ ምዃኖም ክልቲኦም ዓበይቲ ሃገራትን ብዝሕዝቢ ዘለዎምን ብዙሕ ፀጋታት ዘለዎምን ቱርኪ ብዙሕ ናይ ማኒፋክቸሪንግ ዓቕሚ ኣለዋ ናይ ፋብሪካታትን ናይ ቴክኖሎጂን ዓቕሚ ኣለዋ ስዑድያ ድማ መዓት ፀጋታት ኣለዋ እዚ ክልቲኡ ድማ ልክዕ ክገጣጠም ዝኽእል ክልቲኦም ድማ እስላማውያን ሃገራት እዮም ስለዚ ዝገጣጠም ብዙሕ ነገር ኣለዎም ካብ ክልቲኦም ሃገራት ወፃኢ ድማ ኣብ ቀርኒ ኣፍሪካ ኮምፕሊት ዝኾነ ኣላይመንት ኣለዎም ኣብ ጉዳይ ናይ ሱዳን ሓደ ዓይነት መርገፅ ኣለዎም ኣብ ጉዳይ ናይ ሶማል ሓደ ዓይነት መርገፅ ኣለዎም ኣብ ጉዳይ ናይ የመን ኣብ ጉዳይ ናይ ሱርያ ኣብዚ ኩሉ ሓደ ዓይነትን ዝተኣሳሰረን መርገፅ ኣለዎም ስለዚ እንታይ ኢና ንርኢ ዘለና እቲ ሪኣላይመንት ዝረአ ዘሎ ካብ ግዜ ናብ ግዜ ንእስራኤል ይኹን ንኢማራት እውን ዘፍርህ ደረጃ በፅሒ ስለ ዘሎ ነዚ ስቕ ክርእይዎ ይክእሉን እዮም ኢና ንብል ዘለና ኤርትራ ድማ ኣብዚ ብፍላይ ኣብዛ ናይ ኣብዚ ንሪኦ ዘለና ጉዳይ ሓንቲ ነገር ንፅርቲ ነይራ ኣብ ስዑድያ ከሎ ይኹን ኣብ ግብፂ ከሎ እቲ ናይ ቱርክ መራሒ ዝበሎ ተመሳሳሊ እዩ ናይ ዞባዊ መረዳድእ ናትና ተመሳሳሊ እዩ ኣብ ሱዳን ዘለና ኣብ ሶማልያ ዘለና ኣብ ካልእ ዘለና ሓደ ዓይነት ዕላማ ስለ ዘለና ነዚ ጉዳይ እዚ ብዝያዳ ሓቢርና ክንሰርሓሉ ኣለና ሓቢርና ክንዕርዮ ክንክል ኣለና እቲ ኣብ ኩሉ ኣብ ሊብያ ይኹን ኣብ ሱርያ ይኹን ኣብ ሶማልያ ይኹን ኣብ ሱዳን ይኹን ኣብ ካልእ ኩሉ ፀላኢ ኮይንና ዘሎ ድማ ኢማራት ወይ እስራኤል እዩ ክልቲኦም ድማ ብሓደ እዮም ስለዚ ኣብ ኩሉ ቦታታት ቀንዲ ተፃብኦታት ናትና ውሱናት ሓይልታት እዮም ነዚኣቶም ድማ ሽርክነት ናትና እናሓየልና ድሕሪ ከይድና ጥራይና ክንሰግሮ ንኽእል እዮም ዝብሉ ዘሎ እዚ ብግምጣሉ ክትሪኦ ከለካ ድማ እንታይ ይብለኩም ሰኒ ብግምጣሉ እንተሪኢኻዮ ኣቢ ኣሕመድ ድማ ኣብኡ እዩ ክምርኮስ ዝደሊ ዘሎ ኣቢ ዝያዳ ነዚ ሓይልታት እዚ ክጥቀመሉ ይደሊ ኣሎ ዝያዳ ኣባቶም ክንብርከኽ ይደሊ ኣሎ ወላ እውን ዓብ ዋጋ ክኽፍል ዝኽእል ኩነታት ምዃኑ እናረኣዮ ከሎ ንሱ ዝያዳ ናብ እስራኤል ከምኡ ድማ ናብ ኢማራት ክፅጋዕ እዩ ዘሊ ዘሎ እዚኦም ክልቲኦም ከትሕኑን ይኽእሉ እዮም ኣብ ዝብል ውሳነ እዩ ንሳቶም ድማ ነቲ ኣብ ዞባ ዝንቀሳቀስ ዘሎ ኩነታት ንሳቶም ዓብይ ሽፋን ይህብዎ ኣለዉ ፅልዋ ዘለዎም ካልእ ዘለዎም ገይሮም ዝኽእሉ ኣብ ኣዲስ ኣበባ ኮንፈረንስ ገለዶ ዝበሃል ዘሎ ከምኡውን እስራኤልን ኢማራትን ዘለዎም ሎቢ ነቲ ኣዲስ ኣበባ ይኹን ነቲ ኣቢ መተንፈሲ ከም ዝረክብ ዝገብርዎ ዘለዎ ሰብ እምበር ኣብቲ ውሽጢ ዓዲ ዘሎ ፀገማት ክሰጉራ ይምኽኣለን እዮም ዝብሉ ስለዚ ከምዚ ዓይነት ዓብይ ናይ ሪኣላይመንት ዘሎ ግዜ ኤርትራ ክትጥቀመሉ ትኽእል ታክቲክ ኣዝዩ ኣገዳሲ ክኸውን ከም ዝኽእል እዮም ዝነግሩ ዘለዉ እዚ ድማ ኤርትራ ነዚ መድረክ እዚ ብዝለዓለ መንገዲ ክትረብሓሉ
ويون كتبلص علوا يوم زبل زلو اجي اموداتا حنت ارتيكل كبكمي ناف تግራይ امصيوما نزا غداي زي اف تግራይ مسمصوا زبلوا I think had an article you many if I don't know no is this one no زياتهم تم طلعتنا تم دا هورن ريفيوز بوزلو حنت ارتيكل نير ابزي تغارو بعلاتهم شير غيرو مانيرم I don't know كابي مزيا انت رغيبيا زيا ابزي غداي تغارون ابتا equation كاتو كم زخلو حدا كيلا غليص نيرو تايم زبل زلو بزي إذا كنا تاتنا يتعلمتي كم دما بعبي يوزم عراف تقرأي زبهال زلو أبي أحمد رايدي كون أبزيا بوتازيا زيادة زنك أساق زلو إماراتيو يمزولو زلو إذا دما انتهي إنما بالي يمزوتو كامولو زلو اندحري لنا إذا كنا تاتزي اندحري بز بين شانقول كسل زي كيلو إذا معراف تقرأي تبهال زلا وي ونزي ناي حمرا ناي قلو زلو بوتا ناب إيرترا ناب سودان ناب أمحرا ناب تقرأي ناب كل بوتاتات كتنك أساق زخلك سلو زخوني ولو انت أمحرا انت دي رخبكايو نزيا بوتازيا إمارات بفولي تدلي حدتي بوتا أزيون يحرشا بوتاي كمون ورقن قال ملون أنا ناودي دلابي فلتني حفشا نزيا بوتازيا زيادة يقول يولا خمزلو يزن قرزلو بو مصرد ما حجنا زكوينات ممكات يجف زخون وتدراوي عقمي أسوار نابز بوتازي بلصقنا ينقساقس كمزلو يوم زنقرزلو الزون أكال نايتي نريوت أنا حنا كويني يسمعك سازي كل خطريو خلقا أكبابينا بزح من قصاصي قبرالو اتزقبر زلو من قصاصا دما أما وداتا نيرتراون ربحا كل وزغليو أنا دما تمنيتي كما يرتراو مالتيو نزيا كم ميدل إيست آي زواتت كم دما أتوم نايبل تسقنا أون معلوم شيرت قبرو وازلو ودرو فليت أمالو ينقرلو نزيا حق أنه تاقوينو ناب جبوت نقر انت تقبر نيرا إيرترا ناب كنت باوغس قاسن خد كيد حادة confidence نايت زبي نايت منقسقوا ديارا بعرف سلو دفلت منقسي زي حسبوين فلتنا زبي إيرترا ترقاقي دقوز لنا وش تقوزو إنفست نخقبر ديو كسرح كأتو ندعرو قينو كوتي أوش تزلو لما هاقرا مهنا صرايك حسب تقينو نزيوم ممس أقبا أنصارنا زفكرو حجر ما كينات مسأكم مسأنا كنواقاينا إمارات تبنا لا درون تبنا لا نابلا لقهم شيتن زفكر زلو بخمين مكتون خنفلت عرقينا نحناون زأكل شركنتات غيرنا نتي ربحاناتنا كمناتهم ربحان زقصرو هاجرات زمدنا بمقبر نتكونتات كنسغرو تسفا نقبر كم تكالوت هاجرات نبنت زي سوماليا يكون إثيوبيا سوماليا يكون السودان قصالي ديل سيغبرو خمزه لويز نغر كمان يكونوا نساتهم بزح روي زخونه صقمات اللهم ግን ኤርትራውን ወላውን አብኩና ተዘየለና ብድሆታት አለና አብ ኤርትራ እንታይ ዝብል ስነ መጎት አሎ ኤርትራ ደሴት ናይ ሰላምያ ኢና ንብል ደሴት ናይ ሰላም ተኮይንካ ደሴት ናይ ሰላም እንታይ ዝገብር ናብ ልምዓት ጥራይ ዝጎይ ደሴት ናይ ሰላም ድሕሪ ኮይንካ ልምዓት ጥራይ ይስራሕካ ውግእ ዝበሃል ስራሕ የብልካ ስለዚ ደሴት ሰላም ንክንከውን ሙሉ ብሙሉ እንድሕሪ ኮይኑ ነቲ ዘለና ፈተና ኣብ ውሽጥና ራይ ውሽጣዊ ፀገም ተፈቲሑ ኣሎ ኣብ ውሽጣዊ ዘሎ ፀገም ክንዱ ይኮነ ናይ ቁጠባ ፀገም በር ናይ ካልእ ዝርአ ንሃገር ከስግእ ዝኽእል ፀገም የለን ኣብ ደገ ዘሎ ግን ሎሚ መፃኹ ፅባሕ መፃኹ ዓቕሚ ሲኢነ ዝብል ስለ ዘሎ እቲ ሃገር ሙሉ ብሙሉ ናብ ቁጠባ ንኸይትኸይድ ሓኒቑ ኣሲሩ ዘሎ እዚ ናይ ብልፅግና ይኹን ነቲ ናይ ኢማራት ድፊት ስለ ዝኾነ ኣብኡ ኤርትራ ዝያዳ ጎሊሓ ወይ እውን ኣበርቲዓ ክትቃለስ ኣለዋ ኢና ንብል ዘለና ከም ውፅኢት ናቱ ድማ እዚ ብዚ ንሪኦ ዘለና መዓት ክስታት መዓልታዊ ንኤርትራ ክኸስዩ ኢና ንሪኦም ዘለና ነዚ ድማ ዝኣክል መልሲ ክወሃበሎ ሕጂ ኣብቲ ናይዞም ዕንደራ ዘይምነዎም ፕሬዚደንት ጉዞ ሲባል በርካቶች መገደላቸው ተነገረም። ጠቅላይ ሚኒስትሩ ወደ ወሎ ሲያቀኑ በቀጠናው ደግሞ ሄሊኮፕተር ተሰማርቶ ኔትወርክም ተዘግቶ ዘመቻዎች እንዲከናወኑ ተደርጓል። በአማራ ክልል የተለያዩ ስፍራዎች ውጊያዎችን ማካሄዳቸውን የመከላከያ ሰራዊቱም የፋኖ ኃይሎችም ይፋ አድርገዋል። አገዛዙ ከሰሞኑ በክልሉ የተለያዩ ስፍራዎች ላይ እያከናወነ የሚገኘው ጦርነት ኔትወርክን በመዝጋት ጭምር የሚፈጽመው ነው። በወሎ ቀጠና ደግሞ ጠቅላይ ሚኒስትር አብይ አህመድ የሚያደርጉትን ጉዞ ተከትሎም በዘፈቀደ በተፈጸመ ጥቃት በርካታ ሰዎች እዚ ናይ ብልጽግና መራሒ ኣብ ወሎ ሓደ ሪዞርት ዲ ገለነ ከመርቕ ነታ ክልል ነቲ ቦታት ብሙሉ ዓፂዎ ከም ዝነበረን እቶም ናይ ብልጽግና ሽማምንትን ኣቱ ግን እንታይ ክብሉ ሰሚዐ ኣለኹ ኣበይ ዳ ኣሎ ትፋኖ ይብሉ ነይሮም ድሮ ትፋኖ ኣብቲ ከባቢ ብዙሕ ምንቅስቃሳት ይገብር ከም ዘሎ እናተፈልጦ ከሎ ብዙሕ ብኸቡታት ክጀሃሩ ድማ ሰሚዕና ድሮ ኣብቲ ወሎ ብርቱዕ ዝኾነ ኩናት ይካየድ ከም ዘሎ ኣብዚ ስምዑ
ደቡብ ሎ በተለይ በወግዲና በከላላ ከባድ አውደ ውጊያ የተደረገበት ጊዜ ነው የምንገኘው። አሁንም አላቆመም እስከዛሬ ውጥረቱ በጣም ከባድ ውጊያ ነው እየተደረገ ያለው። በተለይ የወግዲው ውጊያ በጣም ከፍተኛ ነው። ይሄ ውጊያ ቀላል አልነበረም። መቲ ከ60 በላይ ወታደራዊ ተሽከርካሪዎችን የሞሉ 60 መኪና ወታደር በትልልቅ ማለት ነው 60 መኪና ወታደር ጀነራል ዘውዱ ሰጣርጌን ጀነራል ሞሲሳንና ከም ንሪኦ ዘለና ኣብዚ ቦታታት እዚ እቲ ኣብዚ ሰሜን ወሎ ዝበሃል ከቢድ ዝኾነ ኩናት ኣብ መንጎ ፋኖን ብልፅግናን ይካየድ ከም ዘሎ ኢና ንርኢ ዘለና። እዚ እቲ ሃገር ንሕና ንዛረበሉ ዘለና ተራ ውግእ ዘይኮነ ዓበይቲ ኩናት ዓበይቲ ወታደራዊ መሳርሒታት ናይ ብልፅግና ወይ ናይቲ ፌደራል መንግስቲ ዝበሃል ኣብዚ ቦታ እዚ ኣትዩ ኣብ ከቢድ ረፅሚ ምስ ሓይልታት ናይ ፋኖ ከም ዘሎ ኢና ንርኢ ዘለና። እዚ ከዓ እንታይ ዘርኢ ዘሎ እዚ ሃገር እዚ ብልፅግና ዝበሃል ብዝከኣለ መንገዲ ንፋኖ ክስዕር ይፍትን ከም ዘሎን ኣብ ሚድያታት ናቱ ግን ናይ ሰላም ኢዱ ዘርጊሑ ይዘራረብ ከም ዘሎ ዝመስል ድማ ፕሮፓጋንዳ ናቱ ይዝርግሕ። ስለዚ ሻዕብያ ኣትዮም ኣለው፣ ኤርትራ ኣትዮም ኣለው፣ ከምዚ ኮይኖም ኣለው ክብሉ ከለዉ መርኣያ ናይቲ ኣባይታ ክገብርዎ ዘይክእሉ ዘለው ክዕወትሉ ዘይክእሉ ዘለው ኩነታት ምዃኑ ኢና ንፈልጥ። እዚ ከቢድ ዝኾነ ፈተና ኣብ ክልል ኣምሓራ ከም ዘሎን ኣብቲ ወሎ ዝበሃል ድማ ኣብኡ መፅኡ ስለ ዝነበረ እቲ መኒኻ ትብሎ እቲ መራሒ ናይ ብልፅግና እውን ንዑ ንምክልኻል ብዙሕ ውግእ ከም ዝተካየደ ድማ በቲ ካሊ መንገዲ ይገልፁልና ፅንዮም። ስለዚ ኣብቲ ሃገር እትያ ኣብዛ ኢትዮጵያ ትበሃል ኣብ ዘበነ ብልፅግና ኩናትን ወረ ኩናትን ኩሉ ግዜ እዩ። ክሳብ ሕጂ ካብ 28 ክሳብ 30 ሰብ ተቐቲሎም ኣለው። እዚኣቶም ሲቪልያንስ እዮም ብለና ኣሎ። ሜኒ ሶልጀርስ ውንድድ ብዙሓት ቆሲሎም ኣለው። ካልእ ዓብይ ዕንወት ኣብ ትሕቲ ኣብ ልዕሊ ገዛውትን ትሕቲ ቅርፅን ኣጋጢሙ ኣሎ። ጀነራል በቀለ ዱንጋስ ደስ ሓደ ጀነራል ናይ ብልፅግና ድማ ከም ዝተቐትለ ኮንፈርምድ ኪልድ ኢን ባትል ቦዲ ቴክን ቱ አዲስ አበባ ፎር ቢሪል እቲ ሬሱ ድማ ኣዲስ አበባ ንቀብሪ ከም ዝኸደን other senior officers buried with honors ordinary soldiers not recognized equally. ስለዚ ዓበይቲ መራሕቲ ክሞቱ ከለዉ ብዓቢ ክብሪ ክቕበሩ ከለዉ ነቶም ተራ ወታደራት ግን መንፈላጢኦም መሳኪን ኣብ ከለዉ ሳክት እዮም ዝጠፍኡ። ስለዚ ከቢድ ኩናት ይካየድ ከም ዘሎን ፋኖ ድማ ንሓደ ናይ ሃገር ሰራዊት ድሮን ዓጢቆ ዶ ራዳር ኣለኑ ዶ ገለመለ ዶ ንዝብል ታንክን ባንክን ዘለዎ ገጢሙ ክንዚ ዓይነት ሽግር ክፈጥረሉ ምኻሉ ክሳዕ ክንደይ ሓያል ከም ዝኾነ ኢና ንርኢ ዘለና። ስለዚ እዚ ነብሱ ዝኻለ ፈተና ምዃኑ ኢና ንርኢ ዘለና። ካብ ኩናትን ወረ ኩናትን ከይወፃና ከለና ካልእ ተመሳሳሊ ኩነታት እውን ኣሎ። አብይ አሕመድ ሰላም ዘይደሊ ምዃኑ በዚህ ስሙ አህመድ ከህወሓት ጋር ድርድር እንዲደረግ የቀረበላቸውን ጥያቄ ውድቅ አድርገዋል ተባለም። ይህን የድርድር ጥያቄ ያቀረበው ደግሞ የአፍሪካ ህብረት ስለመሆኑ ተመላክቷል። እውቁ መጽሔት ዘ ኢኮኖሚስት አሁን ኢትዮጵያ የጦርነት ጫፍ ላይ ነች የሚል ሀተታን ይዞ ሞቷል። በእርግጥ አሁንስ ሀገሪቱ ጦርነት ውስጥ አይደለችምን የሚለው ደግሞ በቅርቡ ኤፒ የተደበቀው ጦርነት ያለው የኦሮሚያውም ይሁን የቀጠለው የአማራ ክልሉ ጦርነት በዓለም አቀፉ ማህበረሰብ ዘንድ ትኩረት እንዲያገኙ አለመደረጉን የሚያሳዩ ይሆናሉ። የሆነ ሆኖ ዘ ኢኮኖሚስት ከቀናት በፊት በትግራይ የነበረውን ሁነት መነሻ ካልእ ድማ ከም ትሪእዎ ዘለኹም እዛ ሃገር እዚኣ ኩናት የብላን ኢልካ ንክሽፍነላ እውን ኣዝዩ ከቢድ እዩ። ምክንያቱ ኩናትን ወረ ኩናትን ክመፅእ ከሎ እቲ ሓበሬታ ኣቢ ክሽፍኖ ዝደሊ ናይ ምዕባለን ግስጋሰን ሃገር እያ ኢሉ ክገብራ ዝደሊ ቀፃሊ ብዛዕባ ኩናት ናይቲ ሃገር ጥራይ ወላ እውን እቲ ናይ ኦሮሞ ተሸፋፊኑ ክእለ ዝድለ ዝነበረ ናብቲ ሜንስትሪም ሚድያ ይመፅእ ከም ዘሎን ናይ ኣምሓራ ብተደጋጋሚ ይመፅእ ከም ዘሎን ናይ ትግራይ ድማ መሊሱ ነቲ ስፖትላይት ካብቲ ናይ ምዕባለ ናይ ገለዶ ድብሎ ዝነበረ ናብ ኩናት መሊሱ ከም ዝምለስ ገይርዎ ከም ዘሎን ብልፅግና ድማ ምስቲ ምስተጋሩ ዝገብሮ ዘሎ ብፍላይ ምስ ህወሓት ንክዘራረብ ነቲ ኩናት ተጠዋቢሉ ዘተ ንክገብር ብሕብረት ኣፍሪካን ካልእ ንዝቀረቦ ከም ዝነፀጎ እዩ ዝነግር ዘሎ። እንታይ ዳ ወታደራዊ ዓቕሚ ክስዕሮ ይፍትን ከም ዘሎ ይዝገር ዘሎ። ኣካል ናቱ ድማ መጀመርያ በዚ ብክልተ ሰለስተ መንገዲ ክንሪኦ ነቲ ኩናት ንምግላፅ ዝገብርዎ ዘለው የጦር መሳሪያ እያስታጠቁ የሚገኙት ኤርትራና ግብፅ ያልጠበቁት ጉዳይ ተፈጥሯል። የኤርትራው ፕሬዝዳንት ኢሳያስ አፈወርቂ ለጀነራል አልቡራን የጦር ድጋፋቸውን እንደሚገልጹ ከግብፅ ጋር ስምምነት ፈጽመው ነው የመጡት። ከኢራን ያመጣሉ የጦር መሳሪያ፣ ከግብፅ ይመጣል የጦር መሳሪያ። በካርጎ አውሮፕላኖች ተጠቅመው ቀጥታ የት ይሄዳል? ፖርት ሱዳን ላይ ይሄዳል። እነዚህ እንቅስቃሴያቸው እዛ ሕጂሲ እሳን ከምኣ ዝኣመሰሉን ቁሩብ ትለይ ጂኦግራፊ ዝርድኦም ነይሩ ተዝኸውን ወይ ቁሩብ ትርእሶም ዝሰርሕ እንተነይሩ እቲ ኩናት ዝካየድ ዘሎ ኣብ ካርቱም ኣፀቢቑ ርሑቕ ኣብ ምዕራብ ናይ ሱዳን ወይ እውን ኣብ ደቡብ ናይ ሱዳን እዩ ዝግበር ዘሎ። ካብ ግብፂ
ንኤርትራ ሰዲድካ መንገዲ ፅርግያ የለን ብቐጥታ ንፖርት ሱዳን ክትወስደሉ ትኽእል ርእሶም ግን ኣይሰርሕን እዞም ሰባት እዚኣቶም ግብፂ ክትሕግዝ ተኮይና ሱዳን ከማኻትኩም ላንድ ሎክድ ሃገር ኣይኮነትን ፖርት ሱዳን ዝበሃል ሰዋክን ዝበሃል መዓት ኣብ ደገ ባሕሪ መዓት ወደባት ኣለዋ መዓት ገማግም ባሕርን ኣብ ደገ ባሕርን ኣለዋ ካብ ግብፂ ድማ እንድሕሪ ብመራኸብ ወይ ብነፋሪት መምፅእ ኣሰኪፍዎም መንገዲ ናይ ብኒል ዝኸይድ ባቡር መርከብ ኣለዎም ከምኡ ድማ መንገዲ ባቡር ኣለዎ ዘራኽቦም ፅርግያ ድማ ኣለዎ ዘራኽቦም ኣይርድኦምን ይመስለን እዞም ሰባት እዚኣቶም ብዝኾነ እቲ ኣብያት ናቶም ብኩሉ መንገዲ እዩ ኤርትራ ከም ዝትገብር ኣላ ንምባል ወላ እውን ዘይበሃል ነገር ዘይቀዳደው ዘይተሓሓዝ ነገር እዮም ዝገብሩ እዚኣ ኸ እታ ሓንቲ ካብቶም ትዕብዶም ነገር እንተላ እዛ ጉዳይ እዚኣ እያ ይኮን ሰለስተ ተገዳዳሪ መብራህቶም እንኳን ደሓን መጻኻ ኢልና ኣለና ካልኦት ኣጋይሽና እውን ካብ ኮድ ክልተ ናይ ኮድ ኮማንድ ኣባላት ከምኡውን ናይ ክፍለት ሰራዊት ኮማንዶ ኣባላት ከምኡውን መላእ ተጋደልቲ ትግራይ ኣታ ጅግና ተጋዳላይ ትግራይ እንኳን ኣብዚ መድረኽ እዚ እንኳን ኣብዚ ፕሮግራም እዚ እንኳን ብሰላም መጻኻ ክንብል ንደሊ ቀጻላይ ፕሮግራምና ዝኸውን ቀጻላይ ፕሮግራምና ዝኸውን ንኣስታት 3-4 ዋርሕ ፍሉይ ዝኾነ ምድላዋት እናተገበረ እዚ ትሪእዎ ዘለኹም እቲ ኣርሚ ሰብዓ ዝበሃል ሰራዊት ናይ ሱዳን ናይ ትግራይ ኮይኑ ኣብ ውሽጢ መሬት ሱዳን ዘሎ እዩ ስለዚ እዚ ሓደ ካብቲ ዝዕብዶም ዘሎ እዩ ምክንያቱ ከምዚ ዝኣመሰለ ሓያል ወታደራዊ ኣቃውማ እዚ ድማ ብቐጥታ ኣብቲ ፅምዶ ዝበሃል ዘሎ ናይ ፅምዶ ሰራዊት ዝመስል እውን ኮይኑ ስለ ዝረኣዮም ዘሎ ንሳቶም ነዚ ጉዳይ እዚ ብዓብዩ ፀገም እዮም ዝርእይዎ ዘለዉ እቶም ሓንካሳት ድማ ከምዚ ይብሉ በምርግቦ ይትብለኻ ማለት እዩ ሓደ ተስፋ ምቑራፅ ኢለካ ኣሎ ክግደፍን ህወሓትን ናይ መወዳእታ ተስፋ ቆሪፆም ኣለዉ ሓተላ ናይ ሕብረተሰብ ኣሎ እዩ እዚኦም ምሕሳብ ዝኣበዮም ዝደረቑ እዮም ኢለ እየ ዝወስድ ፀርፊ ማለት ጥይትሕሸን እዩ ዓፋር እንተልየ ንምንታይ እቶም ኣብ መቐለ ወይ ሳሙዌር ኮይኖም ዝሕስቡ ባዕታ እዛ ብሻዕብያ ንብል ኣለና ልመና ናይ ፊዳል እንዲ ስብሓት ፊዳል እዩ ወዲ ፊዳል ኣይኮነን ፊዳል እዩ ኣብ ኤርትራ ዘሎ ህግደፍን ኣብ ትግራይ ዘሎ ህወሓትን እዩ እቲ ነገር ከምቲ ዝበልኩ ናይ ጋንንቲ እስትሪእዎ ዘለኹም ኩሉ ግዜ እታ መልሓሱ ኩላ ሕማቕ ጥራያ ክትዛረብ ዘለዋ ምክንያቱ እቲ ዘለዎም ፀገም ናይ ትግራይ ፀገም ክርድኦ ኣይከኣለን ክንብል ኣይንኽእል ኢና የግዳስ ገለገለ ፀብፃብ ከም ዝረኽቦ ድማ ኣብይ ኣሕመድ እውን ምግዳስ ኣብይዎ ከም ዘሎ እዮም ዝነግሩ ስለዚ ነቲ ኩነታት ንምሽንካር እቲ ኣብ ሓቀኛ ኩነታት ኣሚኑ ዝኸይድ ዘሎ ነዚ ይመስል ሰም ክሳብ ግቡእ ደረጃ ክደልና ፀናሕና ምስ ኤርትራ ፖለቲካሊ ብኣግባቡ ዘይመራሕና እዩ ኣብቲ ዝሓለፈ ማኸተ ኣብ ሓፂር እዋን ብዙሓት ዘይተገመቱ ምዕባለታት እዮም መፅና ትግራይ ሓደ ዓብዪ ናይ ቴክኖሎጂ ናይ ውግእ ናይ ቴክኖሎጂ ለውጢ መፅኡ ደወና ይነበረ ከሚኡ ሓድሽ ካልኣይ ዓብዪ ሓይሊ ምስ ትግራይ ዝነበራ 20 ዝኾና ረጅመንትታት ሻለቃታት ካሊእ ግን ካብ ወፃእ ሲልካ 34 ሺሕ ዝበሃል ብኣግባቡ የተወደበ ሚሊሻ ኢና ሒዝና ገጢምና ካብ 20 ዝኾና ክፍለ ጦራት ብኤርትራ ናብ ከባቢ ካብ 30-40 ክፍለ ጦራት ሰቦ ብሓፈሻ ከምዚ ንሪኦ ዘለና እቲ ናይ ትግራይ ኩነታት መድረኽ ብዙሕ ነገር ቀያይሩሎም ኣሎ ከም ንሪኦ ዘለና ኣብቲ ዝሓለፈ ኩናትን ሕጅን እንታይ ምቅያራት ገይሮም ኣለው ብዓብዩ እቲ ሰራዊት ከመይ ተሰልጢኑ ኣሎ ወይ እውን እቲ ኩነታት ከመይ ኣሎ ንሶም ዝፈልጥዎ ኮይኑ ጂኦፖለቲካ ግን ዓብዪ ኣብ ናቶም ንፅቡቆም ተቐይሩሎም ኣሎ እዚ ኸ እንታይ ኣሰላልፋ ናይ ሓይልታት ብኡ ስለ ዝፅሎ ኣብዚ እዋን እዚ ትግራይ እቲ ዝበለፀ ኣሰላልፋ ከከም ናቶም ኩነታት ኣብቲ ቀደም ምናልባት ሓድነት ነይርዎም ክኸውን ይኽእል እዩ ነቲ ግድሆታት ንክገጥሙ ኣብዚ እዋን እዚ ግን እቲ ከባቢ እቲ ኩነታት ኮምፕሊት ተቐይሩ ፀላኢ ናቶም ድማ በይኑ ተሪፉላ ኣብ ዘሎ የስ ደገፍቲ ኣለዎ ሓደ ሓደ ግን ብዓብዩ በይኑ ተሪፉሎ እቶም ቀንዲ ነቲ ኩናት ክቕይሩ ዝኽእሉ ዝነበሩ ቀለሱ ዝነበሩ ከም ኤርትራ ዝኣመሰሉ ከምኡውን ፋኖ እዚኦም ክልቲኦም ምስቲ ፀላዮም የለውን ስለዚ እዚ ንዓታቶም ዓብዪ ዕድል ፈጢሩሎም ኣሎ ግን ኣብ ውሽጦም ዘሎ ፀገማት ድማ ፈቲሕካ ንምርኣይ ወይ እውን ንዑ መፍትሒ ምግባር ኣገዳሲ ክኸውን እዚ ከምዚ እናተባሃለ ከሎ ውሽጣዊ ኩናት ግን ይቕፅል ኣሎ መረጃውን ለመስጠት ያህል ባጭሩ አሁንም
የቲዲኤፍ የሚባሉት በነ ጀነራል ጻድቃን ገብረተንሳይና በእናቶ ጌታቸው ረዳ የሚመሩት ኃይሎች የትግራይ ከተሞችን እየተቆጣጠርን ነው ብለው አውጥተዋል። ዛሬ አንዳንድ የትግራይ ከተሞችን ህወሓትን በማስለቀቅ እየተቆጣጠርን ነው፣ በገባንበት ከተማ ህዝብ በገፍ እየተቀበለን ነው በደስታ በርካታ ደግሞ ወጣቶች እየተቀላቀሉ ነው የሚል መግለጫ አውጥተዋል። አውደ ውጊያው ቀጥሏል። ነገር ግን ከህወሓቶች በኩል የወጣው መረጃ እንደሚያመለክተው ደግሞ በርካታ ወጣቶች በግዳጅ ታፍሰው የነበሩ በነ ጻድቃን ቡድን ከምድብ ቦታቸው ጠፍተው ብሓፈሻ እቲ ኩናት ኣብ ኩናታት ናይ ትግራይ ናይ ብሓቂ ዝሕዝና ኮነ ይመፅእ ከም ዘሎን ኣብ መንጎቶም ሓራ መሬት ኣለዉ ዝበሃሉን እቲ ሓይልታት ምክልኻል ናይ ትግራይን ኣንጻር ሕድሕድ ኣብ ዝዋግዓሉ ዘሎ ይቕፅል ከም ዘለዎ ናብ ዝንገረሉ ዘሎ ክልቲኦም ወገናት ዓወታት ይሓፍስኹም ዘለዉ እዮም ክገልፁ ዝፍትኑ ዘለዉ ዝያዳ እቲ ናይ ፕሮፓጋንዳ ዓቕሚ ዘለዎ እቲ ናይ ብልፅግና ድጋፍ ዘለዎ ስምረዶ ወላ እቲ ጻድቃን ረዳ ዝርከብዎ ማለት እዩ ብዙሕ ዓወታት የመዝግቡ ከም ዘለውን ብዙሕ ህዝቢ ድማ ኣብ ጎኖም ይስለፍ ከም ዘሎ ምርግፅ ከም ክብሉ ክትርኢ ትኽእል ኢኻ። ግን ብተደጋጋሚ ድማ እቶም መጀመርያ ኣብቲ ሓረ መሬት ዝወረዱ ገዲፎሞ ወፂኦም ናብ ካልእ ዋኒኖምን ነቲ ንዓታቶም ድማ ከፍሽሉ ኢና ሰሚዕናን ርኢናን እምበር ካልእ ዝረኣናዮ የብልናን ወረቀለ ካብኣቶም ምስክርነቶም መዓልታዊ ክቡ ንሰማዕ ኣለና። ኣብ መንጎ ጀነራል ወደን ጥሩን ተስፋይን ብጣዕሚ ሓይለኛ ግጭት እዩ። እንታይ ይብሎ እሱ እስኻ ናይ ትግራይ ኣነ ልተሸመሱ ርክብ ህዝብን ሰራዊትን ልብል እዩ ተስፋይ ርክብ ህዝብን ሰራዊትን ኢሉ ሸይምዎ። ስለዚ ርክብ ህዝብን ሰራዊትን እየ ኢሉ ክኣቱ ከሎ ዝኾነ ነገር ምንቅስቃስ ከገብር ከሎ ጀነራል ወደን ጥሩ አይደሊ ኖ እስኻ ናብ ጻድቃን ኢኻ ናብ ጻድቃን ኢኻ ጻድቃን ማለት ልሕሰብ ምንቅስቃሳት ናይ ሲቪል ምንቅስቃሳት ልበሃል እኒኦ እሱ ልመርሕ እዩ ተባሂሉ ስለሕሰብ ኣቤት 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 መቸም እቲ ኩነታት ናይ ትግራይ ቀሊል ከም ዘይኮነ ጥራይካ ትሪ እቲ ዘለዎም ኣሰላልፋ ከዓ እቲ ዝዓበየ ብድሆ ኮይንዎም ዘሎ ኮይኑ እዩ ዝንገር ብዙሕ ወገን። ምክንያቱ እቲ ፀገሞም ውሽጣዊ ፀገም ዳ እምበር እቲ ኩነታት ሕጂ ዝመችእ ኩነታት እዩ ዘለዎም። ግን ኢትስ ኣፕ ቱ ደም ናብኡ ክንከዳ ንኽእል ናይ መወዳእታ ኩሉ ግዜ በዚ ቮይስ ኦፍ ሪዝን ዝብሎ ኣነ ኣቦ ብግልፂ ቋንቋ ንክነግረኪ ኣነ ህዝቢ መስዋዕት ክኸፍል ተኮይነስ ንምስረት ሃገር ትግራይ መወዳእቱ ትረድእ እንደለኸ ከምዚ ዓይነት ንፁርነት የድልየኒ ማለት እዩ። ናይ ትግራይ ቁጠባዊ ዕብየት እዩ ናይ ትግራይ ሴኪሪቲ ዘሕይል ናይ ትግራይ ዝመፀቶ ክሻፍ እዚ ኩነታት ርኡ ዳግም ጀኖሳይድ ዘይፍፅመሉ ፖለቲካዊ ቁመና ክህልዋ ኣሰላልፋ ክህልዋ እየ ዝደሊ ትርዲ እንደለኸ ነዚኦም መስዋዕት ክኸፍል ዝኽእል ኣነ ተዘይ ኮይኑ ንዲሞክራሲያዊ ማዕርነት ንወያናይ ዲሞክራሲ ናይ ብሔር ብሔረሰብ ማዕርነት ተይልክኒ ኣነ ይሰምዕን ዛት ኢዝ ንፁርነት ገለ ማለት ካሊእ ትርጉም የብሉን ሶዚ ክምልስ ኣለዎ ቲፒኤልኤፍ ኣብዚ ክልዓል ዝኽእል ነጥቢ ኣብዚ ዘለናዮ ኩነታት ኮይንካ ሪፎርም ምክያድ ከቢድ እዩ ንፀላእ እውን ዝጠቅም ይኽብትነና እውን ይኽእል እቲ ዝበልኩ ኣብ ለውጥስ ግትግት ክህሉ ስለ ዝኽእል እዚ እውን እንታይ ኢልኪ ብዝተወደበ ኣገባብ ብምርዳእ እዩ እየ ዝብለኪ ዘለኹ እዚ እውን ትርዲ እንደለኸ እዚ እውን ሲ ባለፈው ናይ መወዳእታ በዚያ ገይረ ክውድየ ነዚ ጉዳይ እዚ ሓደ ካብቲ ብልፅግና ዝቃወም ዝነበረ ሓያል ዝኾነ ተወላዲ ናይ ኣምሓራ ዝኾነ ኣባል ናይቲ ፓርላማ ዝብልዎ ዝነበሩ ኣብ ዝመፁ ዘሎ ምርጫ መሰለይ ከም ድሌተይ ክዛረብ ስለዘይክእል ኣብቲ ምርጫ ክሳተፍ ኣይደልን እየ ብምባል ከም ዝተሓሰሞ ነቲ ምርጫ ነብሱ ዝኻለ ኣዛረባ ርእሲ ኮይኑ ኣሎ። ስለዚ ብልፅግናን ኣብዪ ኣሕመድን መመሊሱ በበይኖም እናተረፉ ይኸዱ ከም ዘለዉ ኢና ንርኢ ዘለና። ምናልባት ለንቀነ ብዛዕባ ፅምዶ ኣወል ሓንቲ ኣገዳሲ ዘረባ ተዛሪቡ ነይሩ ንምንታይ እዩ ከምኡ ኢሉ ከዓ እስኪ ኣስቀስምዋ መድህን ሓፍትና ድማ ስእሊ መምህር ኣብርሃ ተኹሉን ጎደፋይን ተሰኒዑ ስለ ዝረኣየት ኣክተራት ድዮም ተቐይሮም ትብላላ። ያው ኣብ ፎቶ ዝረኣናዮ ኣብርሃ ተኹሉን ጎደፋይ ናብ ማለት ምስ ኣብ ጎልሲ ዒድ ኮይኖም ፎቶ ተሳኢሎም ርኢናዮም ኣለና።
ስለዚህ ጽምዶ ብርሃነ ተኪው ማለት እዩ ካሊኡ ብርሃነ ኣሲርካ ካልኦት ናይ ጽምዶ ኣክተርስ ምቕያር ዝተረኣየኒ ነገር ንሱ እዩ ኣሕፂረ ክምለሰላ ኣንቲ መድህን ሓፍተይ እቲ ምሳኹ ኮፍ ኢሉ ዘሎ ክንፈ ንባዕሉ እኮ ሓደ ካብቶም ጀመርቲ ጽምዶ እዩ ጽምዶ እኮ ስነ ሓሳብ እዩ ጽሩይ ሓሳብ ናይ ምቅርራብ ክልቲኡ ህዝብታት ዘለዎ ኣባል ጽምዶ እዩ መድህን መምህር ኣብርሃ ተኽሉ ጀማሪ ጽምዶ እዩ ጎደፋይ ጥላሁን ጀማሪ ጽምዶ እዩ ስለዚ ኣክተር ዘይኮነ ተቐይሩ ንስኺ ጽምዶ ማእስ ይፋሕ ክብል ኢልክ እናተጸበኺ ኣክተር ዘይኮነ ተቐይሩ እታ ፊልም ብዓባያ ተቐይራ መድህን ዜናታት ጽምዶ ሱዳን ኣይትከታተልዮ እንዲኽ ዘለኺ ብሓፈሻ እቲ ንሪኦ ዘለና ኩነታት ነታ ጽምዶ ክጥምዝዝዋ ዝፍትኑ ብዙሓት እዮም በዚ እውን ስምዑ ብሓደ ንኸይኾኑ ክልቲኦም ተጋሩ ኤርትራን ትግራይን ዝርከብ ተጋሩ ብሓደ ንኸይኾኑ ነዊሕ ዓመታት ተሰርሐሉ እዩ ልዕሊ 34 ዓመታት ተሰርሐሉ ኸይድሎ እዚ ከመይ ጌርኩም ኢኹም ቀልቢስኩም ናብቲ ንስኹም ትሓስብዎ ዘለኹም ናብ ሓደ ተጋሩ ብሓደ ከይኮኑ ዝበሃል ዘሎ ዘረባ ዝተቢልኩም ኣለኹም ዲኹም እዚ እቲ ትግራይ ትግርኛ ሜንታሊቲ ማለት እዩ መቸም ኣብ ትግራይ ነቲ ጽምዶ ክጥምዝዝዎ ዝደልዩ ብዙሓት ከም ዘለዉ ምፍላጥ የድሊ ኤርትራ እውን ዝያዳ ንቕሓት ከድልየና ስለ ዘለዎ እየ ክመፅእ ኢልኩም ኣሜትኩም ተበጊስኩም ዘለኹም ይከኣሎ ዝብል ሓደ ሕቶ ቀላልሞ ምስ ተተሓሒዙ ሕዚ ዝለዓለ ጉዳይ ጽምዶ ኣሎ ኣብ መንጎ ትግራይን ኤርትራን ህዝብን ህዝቢ ይረከብ ተጀሚሩ ብልዎ ህግደፍን ወያነን ብሓደ ይሰርሐ ኣለዎ ብልዎም ብዝተፈላለየ መንገዲ ያው ትፈልጦ ስለ ዝኾነ ንዝሓለፉ 2 ዓመታት ከም ዓብዪ ኣጀንዳ ኮይኑ ዝውግዐሉ ዝነበረ ጉዳይ እውን ስለ ዝኾነ ምስኡ ተተሓሒዙ እዚ ከይዲ እዚ ንዓኹም ይፀልወኩም ዶ የጠናኽረልኩም ከመይ ኢኹም ትርእይዎ በዛ ድሕርወይቲ ክጅምረልኪ ኣነ መቐለ በፂ ኣለኹ ኣብ መቐለ ምምፃይ ሓጎስ ስማዕኒ እኳ እንተኾነ ፍርቂ ሓጎስ እዩ ምክንያቱ በዚ ሃገረ ዓዲ ወይ ኢለ ክመፅእ ግባእ ነይሩ ዘቕብሎም ሃይሙ እውን ዝድግፎም የለን መቸም ነታ ጽምዶ ንምጥምዛዝ ኩላታ ኣጋእዝያ እንዶ ትግራይ ትግርኛ ዶ ሕማም ዝነበራ ክትዘርግ ክትፈትን ስለ ዝኾነት ሃየ ጥንቅቕ ኢልና ነዛ ኩነታት ንርኣያ ክብለኩም የደልየ ዘለኹ ካብኡ ሰጊርና ለንቀነ ድንጉ ኢላ በፂሓት ነታ ዜና ግን እስከዚያ ስምዕዋ ሃገሪቱ ጽቡቕ ይበል ሃገሪቱ ጽቡቕ ለብለን ሓደ ወተፈካ ማይዶን ኣሜሪካ ኣብ ኣሜሪካ ስታይ ይገብራሉ ደዲኻኒ ስለዚ ተዓንተ ኢዳ ሓተትካ ሕቶ ኸማ ንዓ ክትምልሳ የፅበይ ካሪራ ንምንታይ ኣብ ዓድኻ ዘይጠቕመ ዘላ ንምንታይ ኣብ ዓድኻ ጋዚ ቲክቶክ ደይጥቀም ዘላ ንምንታይ ኣብ ዓድኻ ጋዚ ሓሳባ ደይተካፍ ዘላ ንምንታይ ሲ ከምዚ ኣውል ሽዑ ዝገብሮ ዘሎ ليه تجبر على عوش تعدها عنك إلى حياتك أنا موثين هاتي مهنيات على إني كل لا يتبع مهنيات بعدها شجرة لزولت أجمع مثل دولة مالك بدي غني بوما أب تعدها ذي كارلها زارخي كده لها عدنا إذا زربازيا كابقت إلى زجات ما يكون تاد مغرب سلام دعنا إلى مسلم مالتي لخرجك مالتي ترى دي غني بس أنا أبغى جاونا تسوي أنا جاونا تعمل نقولي يلا أنت عندك إصابة إطلاع شعر مشارع إطلاع شعر متقولنا أنا نرجع أجي تصوم كم دلك عليك أنا أجي تصوم كم دلك هذا ودي شوي بقى بجالك أسوي هاجر حما نقرأ على تصبغ نقرأ على ترى أنا هاجر هني كنا تصبغ على إلي فلتني أنا بقى نعم بجالك أبي سلام برات هوات مجمرات بكتلو بعل مولد تسفه كتيل درابلي ما يتنقع مدير لو سوتقنا زبلومي باي زغنا نشري تجي ده يبيلو لكم بصح علون ديال نسيلكم كتحوراني خد بلا قل فتنا دل خنصلا لهم تم ساعات واحد دراري لا زلزي ما انتي لا زي لا سنا مريضه لهم زلا تيل ولا مودا تكون مريض كنا مركز ብዛዕባ እዚ ዘረባ እዚ ጀዲዳ ኤርትራ ከይዱ ሓደ ካብቲ ነቲ ንእሽተይ ወለዶ ዓብይ ኣብ ደገ ንዘሎ ዓብ ኣስተዋፅኦ ዝገበረ እዩ ምናልባት ኣናእሶም ዝርእይዎ ህሉ ክእሉ እዮም ጀዲዳ ነቲ ናይ ቲክቶክ ጀነሬሽን ኣብ ኤርትራ ከይዱ ኤርትራ ከምቲ ካልኦት ዝገልፅዎ ዝነበረ ንሱ ብንእሱ ስለ ዝወፀ ከም ደልሃመት ገይሮም ዝገልፅዎ ዝነበረ ኖ ኤርትራ ብድሆታት ኣለዋ ግን ብዙሕ ተስፋ ዘለዋ ፅቡቅ ነገር ዘለዋ ምዃኑ ብኣፍ ጥራይ ዘይኮነ ብተግባር ዘርአየ ናብ ሕጂ እውን እቲ ክዛረበ ፀንሐ ዘረባ እንተሪእናዮ ኣብ ኤርትራ ፀገማት ኣሎ ክዕረን እንደልዮ ነገራት ኣሎ ቲክቶክ ኣብ ዓድና ኮይና ክንገብረሉ ንኽእል ኣጋጣሚታት ክህሉ ኢሉ ክምናይ ከመንሰይ ቅቡል ነገር እዩ ግን ኣለዉ ሰባት ነቲ ኣብ ጎኒ ሃገራውነት ኮይኑ ዘሎ ርኢቱ ክገልፅ ከሎ ከጥፍዎ ዝደልዩ ክሓርምዎ ዝደልዩ ብዙሓት ኣለዉ እቲ ተቃዋማይ ገለመለ ዝብል ሃራ ይስርሑ ይሱ ኣጀንዱ ይሱ ኣብቲ ደንቢ ሃገራውነት ዘሎ ግን ሰብ ኣፍካ ዓቢስካ ኺድ ርኢቶካ ይትግለፅ ኩንነትካ ይትግለፅ
ዝርዳእ ካን ዝመስለካ ዘረባ ኣይትግለጽ ዝብል ሓይሊ ኣሎ ነዚ ድማ ብፍላይ ነዚ ከምዚኦም ዝኣመሰሉ ውልዶ መንእሰያት ክንከስሮም የብልና ከም ኤርትራውያን ኣነ ካብ ኤርትራ ዝመፁ ፀለውቲ ወይ እውን ምስ መንግስቲ ኤርትራ ቅርበት ዘለዎም ዝህቡኒ ለቦ ሓንቲ እያ ሰብኩም ኣይትኽሰሩ ሰብኩም ኣክቡ እምበር ሰብ ኣይተጥፍኡ ትብል መልእኽቲ እያ ትመፀኒ and it's very powerful ኤርትራ ሰባ ክትእክብ ኣለዋ ኣብ ቅድሚት ዘለና ወይ እውን ሃገራውያን ድሕሪ ኮይና ሃገርና ንፈትቶ ኮይና ሰብና ንኣክብ ቀይሕ መስመር ዝሰገረ ወይ እውን ምስ ፀላኢ ኮይና ኤርትራ ክትክዕ ዝደሊ ወይ ካልእ ሕማቕ ዝገብር ተዘይኮይኑ ተራ ዘረባ ከም ፀላኢ ክንቆፅሮ ፅቡቅ ኣይኮነን ንጀዲዳ ድማ ኣይትተዓንቀፍ ክብሎ ይደሊ ካልእ ብዙሕ እንታይ ተዛሪቡ ስለዘይ ሰማዕኩ ዘን ሰማዕኩን ክሊፓት ጥራይ ሰሚዐ ዘለኹ ኣነ ኣይትተዓንቀፍ ክብሎ ይደሊ ካብኡ ቀፂልና ናይ መወዳእታ መዛዘሚ እዚያ ክትከውን ቢኒ በዓል ብጫ ኣቤት ታዛቢ ብጫ ማልያ ከተፀብቀሉ ኮይና ዘላ ቢኒ ዳርጋ ብዝኸድናያ ብጫ ማልያ ናይ ቢኒ ክርብሸና ዝውዕል ዘሎ ኣበይ ኣላ ሓንቲ ነራትኒ ብባይክ ናቱ ብብጫ ራይድ እናገበሮ ከሎ እንተድረኽባ ነይረ ኣብዚ ኣላ መስለኒ የስ ስዛ ናይ ብሓቂ ከተፀብቀሉ ከምዚያ ትሪእዋ ዘለኹም ኢኹም ሓቂ ንምዝራብ ኣነ ካብ ቀጠልያ ማልያ ብጫ ማልያ ተፀብቀሉ ንቢኒ ولا تصعد ونقد معجي خميله نيره سلازي congratulations بيني تاتريفات كاز نبرت ماليا وسيت كالخه نبيني دما من congratulation اللي واسك سمعوا ابزي سمعوا باقرنا نود حقوسكم حزبي اريتريا الف مبروك اريتريا بالاريتري نحن مشاهدينا الكرام متواصلين معكم بنيام انكا حقوسكم انكو حقوسك بيني انكو حقوسكم حزب إرترا ألف مبروك تبعيلنا لنا شكرا لك شكرا طالع بيني بعرب كنودس بأوروبا كنودس بأمريكا كنودس ثانك يو بيني كم بدما كل خاتكم إرتراين بروفيشنالز إرترا بكل بوتا بانديرا حاف كم زبل تقبروا زلهم حنتي دمجي هذا مسألة حبريتا أب نوينتر أولمبيكس أبي قبلنا